ወድ ከረን መርሓባ በክ፣ ማይክ ንዓኻ ክቡር ሓው። ወድ ከረን ህሌካ ያ ባባ፣ ኣለኻ ዲኻ ወድ ከረን? ክንሓልፈካ ኢና እሞ ወድ ከረን እንድሕር ዘየለኻ ካምቦኒ 70፣ ካምቦኒ ናይ ሰብዓታት ኣለኻ ዲኻ? ኣለኹ መስለኒ። ኣለኹ። ጎን። ኣለኹ ዶ? ሄሎ። እስማዕ ኣለኹ ዶ? ኦኬ። ኣሎ። ኦኬ፣ ታንክ ዩ። ኣነ እንታይ ዘሎ እዚ፣ ኢንፋክት፣ ብመጀመርያ ተጋዳሊት ኸዲጃ የቐንየልና ነዚ ናይ ሎሚ ምሸት ዝሃብክና ሓበሬታ ናይ ብሓቂ። እንታይ ምበልኩ፣ እዚ ዝሃብክና ሓበሬታ ናይ ብሓቂ ኣገዳሲ እዩ። ናይ ብሓቂ ሓበሬታዊ እዩ። ኩልና ክንርድኦ ዘለና ጉዳይ እዩ። ሕጂ ኣብቲ ሕቶይ እንታይ ክኣቱ ሲ፣ ሕራይ፣ ሕጂ ኣብ ተጋዳሊት ኸዲጃ ንበይንኺ እንዲኺ መጺኺ እቲ መብርሂ ትህብና ዘለኺ ናይ ዝነበረ ናይ ወርሒ 8 31፣ ሕጅስ ካብቲ ማሕበር ወይ ድማ ካብቲ ተመሪፅክዮ ዘለኺ ጉጅለስ ስለምንታይ ኢኺ ማሲ ተወኪልኪ ዲኺ ሓበሬታ ትህቢ ዋላስ ንበይንኺ ተፈንጭርኪ ክመፂኺ? ኣብኡ ሲ ቁሩብ ሓበሬታ ምደለኹ። እዚኣ እታ ቁፅሪ 1 እያ። እታ ቁፅሪ 2 ድማ እንታይ እያ? ከም ሓበሬታ፣ እዚ ሕድሪ ጀጋኑና ኣብ ናይ ሰብ መሰል ናይ ዲሞክራሲ ሕቶ ናይ ብሓቂ ኣብኡ ፀቒጡ ብዛዕባኡ እንታይ እዩ ዲሞክራሲ እንታይ ማለት እዩ? ገለ ኣስተምህሮ እንተዝረክብ ናይ ብሓቂ ፅቡቕ ኣስተዋፅኦ ነዚ ዝገብሮ ዘሎ ናይ ኣስተዋፅኦ ሲ ናይ ብሓቂ ድርብ ኣስተዋፅኦ ምኾኑ ነይሩ ይሓለይ። ሰውራና ማይክ ኣቢላትክላ፣ ተዓፅያ ኣላ ማይክ። ሓይሊ መንእሰይ ኣለኻ ዶ? ማይክ ተዓፅያ ኣላ ክብርቲ ሓፍቲ። ገለ ፀቒጥኪ ተዓፅያ። እስከ ሕጂ ሰውራና ኣለኺ ዶ? ተዓፅያ ኣላ ገና፣ ንሰምዓኪ የለና። ንዓይ ትሰምዑኒ ኣለኹም እሞ ኣሕዋት፣ እስከ ሓደ ሓደ ግበሩለይ። ይስማዕ ኣለኹ ደ? እወ፣ ሕጂ መፅያ፣ ሕጂ ግርም፣ ሕጂ ግርም ቤላ፣ ፅቡቕ ኣላ። ሓይሊ መንእሰይ፣ ገዛ ናባኻ። ኦኬ፣ ይስማዕ ኣለኹ። ኣሃ፣ ኦኬ። ናባይ ማይክ ከም ዝሓዝኩ ኣይተርእየንን እያ ዘላ ስለ ዝኾነት፣ ክቡራት ኣሕዋት፣ እንደይ ማለት ኣብ ታሕቲ ኢደይ ኣልዒለ እያ ትረኣይ ዘላ። ኦኬ። እሞ ይስማዕ እንድሕር ኣልየ፣ ዘይስማዕ እንተልየ፣ እዚ ማይክ ሒዝኩም ትስምዑ ኣለኹም ፅቡቅ ትስምዒ ኣለኺ። ሰውራና ፅቡቅ ትስምዒ ኣለኺ። እንድሕር ተሸግረክላ ኣይትውረዲ ደሓን። ኦኬ። ፅቡቅ ኣይትውረዲ ደሓን። ማይክ ንዓኻ ክብርቲ ሓፍቲ። ሕጂ እንታይ ኢሉ ክቡር ሓውና፣ ማለት፣ እዚ ሲ ንበይንኺ ዲኺ? ምናልባት ኣብዚ ዶንጊኻ ዲኻ መፂካ? ዘንጊዕካ ዲኻ መፂካ? እስከ እወ በለ በል፣ ዘንጊዕካ መፂካ ማለት? ክከታተለኪ ፀኒሐ፣ ሕጂ እዚኣ ካልኣይ ሕቶ እያ። ምሳኺ ኣለኹ፣ ይከታተለኪ ኣለኹ ብዙሕ ግዜ። ካብ መጀመርታ ዶንጊኻ ዲኻ መፂካ ማለት እየ? እከታተለኪ ኣለኹ፣ ንሕቶይ ጥራሕ መልስለይ እምበር እከታተለኪ ኣለኹ፣ ነዊሕ ፀኒሐ ኣብዚ ጠንቂ። ኣሃ፣ ኦኬ። እሞ ኣብኣ ኣብሪሀያ ነይረ እየ ማለት እዩ። ምክንያቱ እቲ መደብ ተሰሪዑ መፂኡ ዘሎ ምክንያት ሲ ኢልና ነርና። ኣብቲ እቲ ሽማግለ ኣገባብን እቲ ክግብኦ ዘለዎ ነገራት ገይሩ ይኸይድ ከም ዘየለ፣ ቅርፃ እውን ከም ዘይሓዘ፣ እዚ ስለ ዝፈልጥ፣ ነዛ ጉዳይ እዚኣ እየ ኣነ ብወገነይ ኢለ ምስ ከም ሰበይ መፅየ ማለት እዩ ይብል ኣለኹ። ምክንያቱ ምስ ሰብ ነዚ ጉዳይ እቲ ሓፋሽ ህዝቢ ምሳና ክጉስጉስ ዝፀንሐ ሰላማዊ ሰልፊ ዲሞንስትሬሽን ኢሉ ናይ ሓፋሽ ህዝቢ ድሕነት ህዝብን ሃገርን እዩ እምበር ሕቡእ ታስክ ፎርስ ይኹን ሕቡእ ኣጀንዳ ይኹን ወላ ጉጅላዊ ይኹን ወላ ወገናዊ ኮይኑ ታስክ ፎርስ ንኤርትራ እንታይ ክገብር እየ ዝበሃል ነገር እዚ ከፍቅድ የብሉን። ፅባሕ ንግሆ እዚ ኢሳያሳዊ ጉዳይ ዝገብሮ ዘሎ ንሕናን ዓላማናን ንናብኡ እውን ከነፍቅድ ኢና ማለት እዩ። ስለዚ ከም ተቓላሲት ወጊድ ኢለ ስለ ዝነበርኩ ኣብኣ እዚኣ ክትብል ይብል ማለት ብዙሕ ግዜ ኢና ተዛሪብናላ ማለት እዩ። ካልእ እታ ዝነበረት ካልኣይቲ እንታይ ይመስለኒ ኣይበረህትለይን ኣነ። ሓይለ መንእሰይ ክቡር ወደይ እስከ ተብሪህካለይ ፅቡቅ ነይሩ። እንታይ እያ ነይራ እታ ካልኣይቲ ዝበላ? እዚኣ ግን ኦኬ፣ ጎን ከም ዓይነት ለብዋ ዓይነት እያ ነይራ። ሓውና እውን ሕፅር ኣቢሉ ባዕሉ ተደጊምዋ፣ ሕፅር ኣቢሉ። ካምቦኒ ኣለኻ ዲኻ? ሕፂር ኣቢልካ። ኦኬ፣ ስማዕ ኣለኹ ዶ ሕጂ? ሃሎ፣ ሓይለ መንእሰይ። እስማዕ ኣለኹ መስለኒ፣ ሓቀይ ምሽ? ኦኬ፣ እንደ። ሃሎ። ሃሎ። ጽቡቕ ትስማዕ ኣለኻ፣ ካምቦኒ። ኦኬ፣ ታንክ ዩ። ኦኬ፣ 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 ታንክ ዩ። ሕራይ ብጸይቲ፣ እታ ካልኣይቲ ናብ ኣመሓደርቲ፣ ናብ ማሕበር መንእሰይ፣ ናብ ማሕበር ነራ ንዓ ክትምልከት ኣይነበረትን። ግን ኣብኡ ከምኡ ብከምዚኣ ቀጺለ እንታይ ክብል ዝደሊ ሲ፣ እሞ ሕጂ ተጋዳሊት ኸዲጃ ማሕሙድ እንታይ ክብል፣ እንታይ ኢኻ ትብል ዘለኻ ሕጂ ንዓይ ዝስምዓን ዘሎስ፣ ካብቲ ዝነበረ፣ ካብቲ ዝመረጹኒ ሽማግለስ ወፅየ እየ። ካብኡ ወፅየ ሲ እቲ ዝግበር ዝነበረ ግዕዘይ ጉዳያት ሲ የቃልዖ ኣለኹ። ሕጂ እውን ኣብኡ የለኹን እሞ፣ እዚ እዩ እቲ ተግባራት ዲኺ ትብልና ዘለኺ ማለት እየ። ኖ፣ ኖ፣ ኣለኹ ዶ ስማዕ ሕጂ? ይስማዕ ኣለኹ? እወ፣ ስማዕ። ኦኬ፣ ኮማንዶ፣ ኣብኣ ከለኻ፣ ኮማንዶ፣ ኦኬ፣ ኣብኣ ከለኹ ክምልሰሉ እዚታት እንድዩ እቲ ሽግርና፣ ጸገምና እዚ እዩ እኮ። ምኽንያቱ ክንዲ ነተኩር ኣብቲ ግቡእ እንድሕር ደኣ መጺእካ ካብ መጀመርታ ሰሚዕካኒ እዚ ጉዳይ ክብድሆ መጺአ ኣለኹ። ኣካል እቲ ሽማግለ እየ። ኣብቲ ሽማግለ ኣለኹ። ወጺኤ ኣይበልኩን ኣብዚኣ። ኣብ ሽማግለ ኣለኹ፣ ናብ ስርዓቱን ናብቲ ጋባቡን ስታዩን ክኸይድ ክጽዕር እየ። እዚ ክጽዕር ከለኹ ግን፣ እዚ ዝኸይድ ዘሎ ሕጂ ግን ሓደገኝነቱ ናብ ሓደ ዘይተደለየ ጉዳይ ክንበጽሕ ኢና እየ ዝብል ዘለኹ እምበር፣ ወጺኤ ዝበሃል ነገር ስለ ዘየለ፣ እዚኣ ከብርሃልካ ይደሊ እየ ማለት እዩ። ስለዚ ኣካል እቲ ሽማግለ እየ ዘለኹ። ክወጽእ እኮ እቲ ኩሉ ማእከልነት ብምሉኡ ሽማግለ ህዝቢ ዝመረጸካ ኣቢልካ ኢኻ እኮ ትብል መስለኒ። ክትብል ኣይትኽእልን ማለት እዩ። እዚኣ መሊሰልካ ክኸውን ተስፋ ገብር። ስለዚ ከምኡ ኦኬ፣ ስማዕ ኣለኹ። ወዲቓታ ኣላ ጋሻና ሕጂ እውን። ኦኬ፣ ትቆራረጽ ኣላ ቁሩብ። ታንክ ዩ ጋሻና። ክንቅጽል ኢና ማለት እዩ። ኣሕመድ ኪው 16። ኣሕመድ። ኣሎ፣ ኣሎ፣ ስማዕ ኣለኹ። ስማዕ ኣለኻ። ጎ ኦን። ያ፣ ኣነ ትግርኛ ብዙሕ ኣይክእልን እየ፣ ግን ብዓረቢ ድሕር እሳ ትርዳእ፣ maybe I will ask my ክሓታ እየ፣ ንክብርቲ ጋሻና ክሓታ እየ፣ ፍቓደኛ እንተኾይና ዓረብ ጌርካ ክትሓታ፣ ነቲ ሕቶኻን ነቲ መልሳን ሽዑ ብትግርኛ ሕጽር ኣቢላ ከተተርጉመልና እውን ፍቓደኛ እንተኾይና። ትግርኛ? ጽቡቕ፣ ትግርኛ ከዓ ጽቡቕ፣ ቀጽል፣ ጎ ኦን። ያ፣ ኣነ ሕቶ፣ ብዙሕ ሕቶታት ኣለኒ፣ ግን በዚ ዝሰማዕክዎ ሕጂ ካብ ሓፍትና፣ መጀመርታ ክምስግና ደሊ ሓፍትና ኸዲጃ፣ በዚ መጽያ ክተብርሃና። እቲ ዓቢ ሕቶ ዘሎ፣ እዚ ኦልዌይስ ሕቡእ ኣጀንዳ ገለ እያ ትብል። ንሕና፣ ኣነ ከማን፣ ብዛዕባ መጀመርታ ቅድሚ እዚ ናይ ጂኔቫ ክወስኑ ከለዉ መዓት ሰባት ተዛሪቦም ብዛዕባ እዚ ዴሞንስትሬሽን፣ ስፔሻሊ እቲ ታይትል ዝነበረ ናይ ሰላም፣ ፒስ፣ እቲ ሰፖርት እቲ ሰላም፣ ግን what kind of ሰላም ገለ ብዙሕ ሕቶታት ነይሩ። ድሕሪኡ እዚ ናይ ኣኼባ ኦር ዲያስፖራ ብሓደ ቦዲ፣ ዋን ቢግ ሪፕሬዘንታቲቭ ንዲያስፖራ ክገብሩ ነዞም ኦር there was a proposal ከምዚ ተፃሒፉ፣ and one of the biggest things ከም ምህላኽ ገለ ነይሩ። They didn't give people enough time ከምዚ ፕሪፓሬሽን ክገብሩ to send their representative ካብ ዝኾነ ከተማታት ኣብ ኤውሮፓ፣ ኣብ ኣሜሪካ፣ ኣብ ኣውስትራልያ ዝኾነ። My biggest question is, instead of ሕቡእ ኣጀንዳ ንብል, why we could not expose this ሕቡእ ኣጀንዳ? ኣነ ምዚ ዝፈልጦ ከምዚ ዝከታተልክዎ እቲ the whole idea was a GI idea መሰኒ፣ ግሎባል ኢኒሽቲቭ ኣብ ኣሜሪካ ዘለዉ እሳቶም ጀሚሮማ ቅድሚ 3 4 ዓመት፣ maybe ቅድሚ almost 5 ዓመት ሕጂ። ነቲ ኣብ ወፃኢ ዘለኹም ክንጥርነፍ ከምዚ ኣብ ከተማታት ኣብ ኣሜሪካ ገለ ክገብሩ the same idea ክገብሩ ደልዮም ኣብ ጂኔቫ። ግን I think the biggest challenge ዝነበሮም how to the process to make it, how to ንሰባት ከመይ ተኣካኪቦም to send the representative there. እቲ ፕሮፖዛል፣ እቲ ሮድማፕ መግለፂ ዲኻ ትህብ ዘለኻ ወይስ ሕቶ ክቡር ሓው? ሕቶ እያ፣ ሕቶ እያ፣ ሕቶ እያ። እቲ ሮድማፕ ሕቶ ተቕሪብካ ፅቡቕ እዩ። ኣብ መግለፂ ምስቲ ናይ ርእይቶ ጌርካ ድሓር መግለፂ ክትህብ ትኽእል ኢኻ፣ ትፈልጦ ነገራት ኣለካ ኮይኑ። ኣነ ክሓታ ደልየ ዝነበረት እቲ ሮድማፕ ናይቲ ኣኼባ ዝነበረ is the same roadmap ንዶክተር ኣርኣያ ደበስ ዘቕረባ፣ how to negotiate ምስ ስርዓት ዘሎ ብተኣኻኺብካ ሰባት። Is this a roadmap or the agenda እሳያ ዋላ ካልእ ኣጀንዳ እዩ? እዚ ሕቶ፣ ፈርስት ሕቶ። ካልኣይ ሕቶ፣ how they gonna represent the others? እዚ ካብ ሰብ ኣብ ሱዳን ዘሎ፣ ኣብ ዓዲ ዓረብ ዘለዉ፣ ኣብ ሚድል ኢስት፣ ኣብ ኣፍሪቃ ዘለዉ፣ how they will be representative? There was no any mechanism ኣይነበረትን። How do you see it? ኣቕሪቦም ነይሮም ኣየቕረቡን? እዚ ከማን ካልእ ሕቶ እዩ። ኦኬ፣ መጀመርያ ኣብታ ናይ ሓውና እቲ ሶሲ ዝበላ ብርሃ ፀኒሐ፣ ኣብ መንጎ ኣውፅያትኒ ፀኒሓ፣ ሃይለ እማም፣ ሃይሊ መንእሰይ ወደይ ኣውፅያትኒ ስለ ዝፀንሐት ክደግሞ ዶ እቲ ዝብሎ ኣይሰማዕኩምንን? ኦኬ፣ ሕጂ ኣብታ እስኻ ዝሓተተልና ማለት እዩ፣ እሳ እንታይ እዩ ዝብል ዘሎ፣ ንዓኣሲ ወፅየ ዲ ክትብሊ፣ ኣነ ኣብቲ ሽማግለ ሃልየ ክብድሆ ዝኸኣልክዎ መንገዲ ስለ ዘይተሰማዕኩን ኣገባብን እቲ ክግባእ ዘለዎ ነገራት ግቡእታን ስለ ዘየለ፣ ቅርፃ እውን ስለ ዘይሓዘት፣ ምሉእነት ሽማግለ እውን ስለ ዘየለ፣ ናይ ሓባር ርእይቶ እውን የለን። ስለዚ ዝኾነ ስራሕትታት በዚ ደረጃ እዚ እቲ ህዝቢ ክሕበር ክኽእል ኣለዎ። እቲ ዝመረፃ እውን እከታተላ የለን፣ ብጎናዊ ኮይኑ እዩ ዝሰርሕ ዘሎ። ስለዚ እዚ ፅባሕ ናብ ሓደገኝነቱ ኣብ ዘይተደለየ ደረጃ ከይበፅሕ እሞ እቲ ህዝቢ ተደናጊሩ ከምኡ ዝኣመሰለ ሽማግለታት ተገይሩ ድማ እቲ ህዝቢ ተካል ድማ መስኪናይ ካልእ ዝመሰለ ንሕና ንዓላማናን ዝኾነ ጉጅላውን ካልእ ፀገማትን ከይንኣቱ ከም ተቓላሲት ሓላፍነተይ እዩ ተበርህ። ንሱ ድማ እዩ ንዓይ ኣብቲ ሽማግለ መእተውየይ ቃልስታት ጌርካ ኣገባብ ከተትሕዞ ሜላን ስልትን ስትራቴጂን ህዝብን ኩሉን ዝፈልጦ ግሉፅነት ዘለዎ ናብ ህዝብኻ ብዲሞክራሲያዊ ማእከልነት በቲ ፍትሒ ዘለዎ ኣብዚ ፍትሒ ጀሚርካ ንኔው ከዓ ፍትሒ ክመፅእ ዝብል እዩ ማለት እዩ። እዚኣ እቲ ብወገነይ ወፂእኪ ዶ ዝብል ካብ ኣቃለይ ኣብዚ ኣይወፀን። ስጋዕ እቲ መጨረሻ ዝመረፀኒ ኣካል ረኺበ ንዓቶም ነቲ ህዝቢ ስጋዕ ዘብል ሰብ ማንም ሰብ ካብታ ሽማግለ ባዕሉ ብኢዶ ወነንኡ ወፅየ ኢሉ ስታይ ክገብር ስለ ብወገነይ ስለ ዘየብል ኣለኹ ኣብታ ሽማግለ ክብድሆ እየ ክቕፅል እቲ ቃልሰይ ማለት እዩ። ስለዚ ሓቢርና ነዚ ጉዳይ ከዓ ወግ ንብሎ ኢና ማለት እዩ። እዚኣ ትብሎ ዘሎ ሓውና ንዓይ ብወገነይ ኣበይ እዩ ናበይ እዩ እንታይ እዩ እዚ ዝበሃል ነገራት እዚ ብወገነይ ክዛረበሉ እውን ኣይደልን፣ ዝፈልጦ እውን ነገር የለን። ብወገን ናይ ሱዳን ዶ ናይ ገለ ዶ ዝብል ኣብታ ክሊ ናይ 31 ጀኔቫ ዝተበገሰት ነገር ግን ጉዳይ ግን ንዓ ከብርሃልካ ተዛእ ዘይነበርካ ሕጂ ግዜ ከይንቐትል ኢልና ኣብሪሄ ነይረ ማለት እዩ። ንሳ ከዓ እንታይ እያ ኣብታ ኣብኣ ሕቡእ ታስክ ፎርስ ከይድ ፀኒሑ መደብ ሒዙ ነቲ መደብ ከዓ ብገባብ ስለ ዘይከይድ ዝፀንሐ ጠጠው ይብል ዝብል ተቃለስቲ ብምሉእ ጠጠው ኣቢልናዮ ማለት እዩ። ስጋዕ በዓል ኣሰና እውን ፅሒፎም ደብዳቤ ነቲ ጉዳይ ስሒብናዮ ኢሎም። እቶም ካልኦት እውን ነዚ ጉዳይ እውን በቃ ይትረፍ ተባሂሉ፣ 150 ሙሉ ዝነበሩ እውን ኩሉ ሰብ ክካፈል ከም ዘለዎ ከም ድላዩ ኮይኑ ኣትዩ ግን ነቲ ድላይ ዝሳቶም ዝደለይዎ ድላይ ድማ ገይሮም። እታ ሽማግለ ድማ ሕጂ ልክዕ እቲ ዝፀንሐ ናይ ሕቡእ ኣጀንዳ ዝኸይድ ዝፀንሐ ታስክ ፎርስ ይኹን ገለ ንሱ ብጎናዊ ኮይኑ እንዳኣተወ ይኸይድ ኣሎ ነዚ ጉዳይ እዚ። ስለዚ እዚ ኣይኮነን ነይሩ እቲ ዝተዋህቦ ካብቲ ኣኼበኛ እተመረፀ። እቲ ኣኼበኛ ባዕላ ይከታተሎ የለን ነዚ ነገር እሱ። እቲ ክግብኦ ዘለዎ ነገር ነታ ሽማግለ እውን እሱ ይኮነን ኣለዓዒልዋ። ከለዓላ ይግባእ። ነቲ ኣኼበኛ እውን እቲ ዝመረፀና ኣብ መራሒ ኮይኑ ዝኸይድ ዝነበረ እውን ክንረኽቦ ንኩሉ ኣይከኣልናን። ስለዚ ኣገባብ ዘይሓዘት እያ ዘላ ስጋዕ ሕጂ እየ ዝብል ዘለኹ እሞ እታ ናይቲኦም ትገልፆም ዘለኻ ናይ ዝገለፅካዮም ኣብኡ ብወገነይ ዝፈልጦ ነገር ስለ ዘየለ ኣብኡ ተዘይኣተና ይሓይሽ። እዚአን ኢና ኣብዚአን ክነተኩር ግን ካብዚአን ኣትሒዝና ሕጂ ንገብሮ ግን ከመይ ጌርና ንፈትሖ ማለት እዩ። ስለዚ ዝፈልጦ ነገር የብለይን ብወገነይ። ቀፅሉ እቲኣ ሕቶን መልስን። ኦኬ፣ ታንክ ዩ። ሰናዩ ናትካ ሪጋ ተዘይተጋጌ ሰናዩ። ሰሰናዩ ትስማዕ ኣለኻን? ሰሰናዩ ማይክ ሒዝካ ኣለኻ ግን ኣነ ይሰማዓካ ኣለኹን። ትሰምዕዎ ኣለኹም ዲኹም? ሰሰናዩ ማይክ ሒዝካ ኣለኻ ግን ማይክሮፎንካ ኣጥፊእካ ኣለኻ። ሕጂ ከስማዕ ዶ ኣለኹ? ያቮል ኣለኻ? ኣለኹ። ሄሎ። ኦኬ፣ ኣነሲ እንታይ እየ ዝብለኩም ዘለኹ? መጀመርታ ሰላም እሞ፣ ኣግኣዝያን እዮም ኣፍሽሎሞ እቲ ዝነበረ ኣኼባታት ዝበሃል እሞ ሓቂ ድዩ ዋላ ሓሶት ክትነግረና እየ ደልየ። የቐንየለይ። ማለት እቲ ፍሽለት ዝፈሸለ ኣይናይ ማለትካ እዩ? ኣይበርሀለይን። ክትብርሃለይ ዶ ምኽኣልካ? ኣለኹ ዶ? ትሰምዑኒ ኣለኹም? እንታይ ማለትካ እዩ ሳይብርሃዮ? እወ፣ እንታይ ይብለኪ ኣለኹ፣ እቲ ኩሉ ዘይምርድዳእ ይኹን ዋላ እቲ ዝግበር ዘሎ ደጋዊ ትብልዮ ዘለኺ ሲ ናይ ኣግኣዝያን ኢድ እዩ ገለ ኢና ሰሚዕና እሞ፣ ሓቂ ድዩ? ዋላ ንሶም ከምኡ ይብሉ ነይሮም ኖ? ብወገነይ ኣነ እዚ ዝፈልጦ ነገር ኣግኣዚ ድዩ ወላ ካልእ ድዩ ገለ፣ ከምቲ መስርሕ ቃልሲ ዝኸድናሉ ግን እሰን እየ ጥራሕ ዝፈልጥ እምበር፣ መን ነይሩ እቲ መፍረሲኡ ነዚ ዝበሃል የለን። ኣነ ነቲ ጉዳይ ግን ተቓሊስናሉ ኢና። ስጋዕ ኣብ ኣኼባ ኣነ ኣትየ ነዚ ይፈልጥ ማለት እዩ። ካብዚ ዝኣመሰለ ሬታሲ ካልእ ዝፈልጦ ነገር ካልእ ሰባት መን እዮም እንታይ እዮም እዚ ከምዚኦም ነይሮም እዚ ዝበሃል ነገራት እዚ ብወገነይ ኣብኡ ክኣቱ እውን ድልየት የብለይን። ግን ኣብቲ ውሽጢ ኣኼባ ናይቲ ጅኔቫ ዝተኻየደ ኣትየ ግን ኣነ እዚ ጉዳይ እዚ ክበርህ ከም ዘሎ ምስቶም ተቓለስቲ ካልኦት ኮይኖም ነዚ ጉዳይ እዚ ዘይሃገራውነት ምትእኽኻብን ዘይሃገራውነት ስራሕን ሓፋሽ ህዝቢ ዘይፈልጦን ዝኾነ ቃልሲ ዝገበርዎ ግን ብሓባር ኮይንና ነዚ ጉዳይ እዚ ግን ጠጠው ክብል ከም ዘለዎ ግን ስጋዕ ኣብቲ ኣኼባ ተኸታቲልና እውን ኣብዚ ሽማግለ ኣቲና እውን ነቲ ኣገባብ ክሕዘ ከም ዘለዎ እውን ይቃለስ ኣለኹ። እዚኣ ኢና ክንብል ዘለና። ኦኬ። ታንክ ዩ፣ ታንክ ዩ። ክንቅፅል ኢና። ናቱ ኣለኻ ዶ? ባዕሉ ኣጋዝያን ይኸውን ዝተሓተተ። የስ፣ ወይ ኣለኹ። Go on. ኦኬ፣ ሰላማት ኩላትኩም ካብ ላዕሊ ክሳብ ታሕቲ። ብመጀመርያ ክብርቲ ሓፍትና ከዓ እንኳዕ ደሓን መጻኺ፣ እንኳዕ እቲ ኩሉ ትገብርዮ ዘለኺ መግለጺ ከዓ ብጣዕሚ ደስ ዝብል እዩ። እቲ ዘሕዝን ነገር ግን ናይ ብሓቂ ኤርትራውያን ሲ ኣነ ቀዳማይ ሲ ኣብዚ ፓልቶክ እንዳተዛረብና ከለና ሲ ንሓደ ኣብዚ ክገልጽ መጺኡ ዝነበረ ሲ ከም እንታይ ስሙ ገሊፀሉ ነይረ። ኤርትራውያን ሲ እንታይ እቲ ሽግር ኣብዚ ተረዳዲእናስ ሓደ ለውጢ ክነምፅእ ሓደ መንግስቲ ክንተክልስ ንኽእል ዝብል ኣነሲ ዘጠራጥረኒ ኣሎ። ኣብ ዝረኣኻዮ እንተኸድካ ዘይምስምማዕ ጥራሕ ትርኢ። እንታይ እቲ ሽግር ሕጅስ እዚ ዝወርድ ዘሎ? ስለዚ ሲ እዚ ኢሳያስ ዝገብሮ ዘሎ ንኡ ዝዕድም ስራሕ በቃ ሞቲ ኢሳያስ ዝገብሮ ዘሎ ሱቕ ኢልና ጥራሕ ሱቕ ኢልና ንጥፋእ እንተ ኣብ መሪ ሕጂ እቲ ኩሉ ጀመርኩሞ ስራሕ እንታይ ተፃዋዊርኩም ኣብ ትፍታሕ ሓንቲ ነገር ከይገበርኩም ሕጂ ኣብ ከምዚ ምውደቆሲ እንታይ እቲ ሽግር ትብልዮ? እንደገና ካልኣይቲ ኮሽን እቶም ክንደይ ዝኾኑ እቶም ሓይሊ ዕማም ነይሮም፣ ካብኣቶም ከ ክንደይ ኣብ ተጋደልቲ ዝነበርኩም ሰባት ነይርኩም፣ ክንደይ ከ ኣብ ገድሊ ዘይነበሩ ጥራሕ ካልእ ነይሮም? እዚኣ እንተ if you don't mind, if you explain, I wanna know. ስለዚ ግን ኣነ እቲ ብጣዕሚ ዘሕዝን እዩ። ኤርትራውያን ሲ ንጥፍኣትና ጥራሕ ኢና ንዕድም ዘለና ማለት እዩ። Thank you. ኣለኹ ዶ? ኣለኹ? ኣለኺ። ትሰምዕኒ ጸኒሕኪ ዶ? ሄሎ? እንታይ ማለት ሲ እቲ ስታይ ቁርፅርፅ ይብል ጸኒሑ ናባይ ይመስለኒ። እስከ ድገማ። ኦ፣ ኦኬ፣ ኣይሰማዕኽንን? ኖ፣ ኖ፣ ሰሚዐካ ኣብቲ ግን ቁርፅ ቁርፅ ይብል ነይሩ። እንታይ እዩ እቲ ዝብል ኣብ መንጎ ይቆራረፅ። እስከ ቁርበ ሕፅር ኣቢልካ ድገማ። ኦኬ፣ ናተይ ኣነ መጀመርያ እንታይ እቲ ሽግር ኤርትራውያን ሲ ኣብ ዝኾነ ነገር እዚ ኣብ ምሕነት ከምዚ ዓይነት ዘይምስምማዕ ዝኾነ ነገር ሓደ ነገር ተበጊስካስ ኣብ ዕላምኡ ከየብፃሕካዮ ከምኡ ኢሉ ኩሉ ግዜ እንታይ ስሙ ዝኾነ እዞም ተቃወምቲ ዋላ ሕጂ ብሓፂሩ ኣብ ካልእ እንተ ክውስኸልክ ዋላ ሲ እዞም ተቃወምቲ ካብ ዝበሃል ክንደይ ዝተፈላለያ ይኾና፣ ይጅምራ ይፍንጣሓ፣ ይጅምራ ይፍንጣሓ። ሕጂ ኸ እዚ ኩሉ ሕጂ ሃገር ኣብ ኢመርጀንሲ ከላሲ እንታይ እቲ ሽግር? ንሳትኩም ሲ ተፀዋዊርኩም ሓደ ፍታሕ ንክትገብሩ ዘይትረኣዱ ወይ ከዓ ዝኾነ ነገር ከምቲ ዓንተቦ ትገልፅያ ዝነበርኪ ሕጂ ብድምፂ ምርጫ እቲ ዝበዝሐ ቮት እንዳገበርኩም እቲ ብዕብላሊ ነቶም ኤገንስት ናትኩም ዝኸዱ ዘለዉ በዲህኩም ብሓይሊ ዕማም ዘይከውን። ሕጂ ሲ ኣነ ቀዳማይ ኣጋጣሚ ሓደ ኣብዚ መፂኡ ሲ ሕጂ ኤርትራውያን ሲ ተሰማሚዕናስ ሓደ ለውጢ ብሕጊ ዝቃወም መንግስቲ ክንገብር ንኽእል ዶ ኢለ ሓቲተ እየ ነይረ። ሕጂ ንሱ ኢሉ ሕጊ እንዳኣሉ ዝኾነና ገለ መለ ኢሉ። ኣብ ሕጊ ከይበፃሕና እንተ ደኣ ከምዚ ጌርና ንዝኾነ ነገር ዘዝተጀመሮ እንተ ደኣ ፋሕ ዝብል ኮይኑ ሲ እንታይ እቲ ፕሮብሌም ናይ ስለዚ ንእሰያስ እቲ ዝገብረና ዘሎስ ኣፀቢቃ ኣጥፋኣና ፅናሕ ኢና ንብሎ ዘለና ብካልእ መንገዲ ኮይኑ እዩ ዝርዳእኒ። ስለዚስ እንታይ እቲ ሽግር ትብል ንስኺ ብወገንኪ? ካልኣይ ነገር እቲኦም ኣለኹ፣ ኣሎ፣ ስማዕ ኣለኹ ማይክ ወላ እንታይ? ስማዕ ኣለኺ፣ ያ። ትሰምዕኒ ኣለኺ ዶ? ኦኬ። ሕራይ፣ እወ፣ ሰሚዐካ ሕጂ። እሞ እቲ ፀገም እንታይ ይመስለካ ክቡር ሓወይ? እቲ ዝግለፅ ፀኒሐ ሕጂ ነይሩ እዩ። ብሓንሳእ ኮይንና ነቲ ጉዳይ ይህን ሚህን ክንብለሉ ፈቲንና እኮ ኢና። ይህን ሚህን ክንብል እኮ እዩ እቲ ግዜ ከይዱ። ይህን ሚህን ግን ኣይነበረን። ምርግጋፅ ነይሩ፣ ዘይምስምማዕ ነይሩ፣ ምንዕዓቕ ነይሩ፣ ዘይምክብባር ነይሩ። ሕማማትን ወገናዊ ኩነታትን መንፀብረቕታትን ብደገ መፂኡ ነቲ ጉዳይ እዚ ክግበር ኣለዎ ዝበሃል ምእዛዛት ነይሩ። ኣየፍቅድን እየ ኣነ ከም ተቓላሲት ነዚ ወጊድ ክብሎ እየ ዝደሊ። ስለዚ በቲ ንሕና ንፈልጦ ልሙድ ናይ ቃልስና ቅርፃ ይሕዝ ሓንቲ ሽማግለ ውሽጣዊ ሕጊ የውፅእ ብሓባር ይሰማማዕ ይህን ሚህን ኢሉ ማጆሪቲ ዝተሰማማዓሉ ጉዳይ ድማ ብዲሞክራሲ ማእከልነት ይምእከል። እዚ ነበረን። ስለ ዝኾነ ከም ተቓላሲት እዚ ጉዳይ ከም ሽማግለ ኣካል ናቱ መፅየ እዚ ቅርፃ ዘይሓዘ ኣገባብ ዘይሓዘ ኩሉ ብደገ ዝብል ዘሎ ወጊድ ክንብሎ ይግባእ ኢለ መፅየ የብርህ ኣለኹ ማለት እዩ። ሕራይ ኣብኣ ክውስኸልኪ እንደገና እቲያ ሶሪ እቶም ሪጋ ዘለኹም እቲ ሕጂ እቶም ሓይሊ ዕማም ተመሪፅኩም ዘለኹም ሲ መብዝሕቲ ሲቪላውያን ዝነበሩ ድዮም ወላስ ከምዚ ከማኺ ኣብ ቃልሲ ተመክሮ ዘለዎም ሰባት ትበዝሑ? እንደገና ክንደይ ዝኣባላታ እያ ነይራ እቲ ሓይሊ ዕማም? ንዓ እንተ ኣብሪህክለይ። Thank you. ንሕና ሓይሊ ዕማም ኣይንበሃልን፣ ቁሩብ ኣዋቂዕካያ ከይትኸውን። ኣብዛ ሕጂ ሽማግለ ዘላ፣ ሽማግለ ናይ 6 ወርሒ እንተ ደኣ ውሒድና 2 ወርሒ ኣለኩም፣ 8 ወርሒ እያ ውስንቲ። ኦሬዲ 3 ወርሒ ገይራ ኣላ። ኣብታ ሓይሊ ዕማም ኣልዒልና ዝነበርና ግን ኣብታ ዕለት 22፣ ኣነ ግን ኣብኡ ኣለኹ ኣብቲ ኮሚቴ ናይ ስቶክሆሎም፣ እዚ ናይ ሰውራ ኣኽርያ ዝጀመረ ማለት እዩ። ኣብኡ ዕለት 22 ሰላማዊ ሰልፊ ጌርና ኔርና ኢና። ስለዚ እሳ እያ እታ ሓይሊ ዕማም ኮሎም፣ ብሓባር እውን ጌርና ክንከይድ ከም ዘለና እውን ተመያይጥና ኔርና ኢና። ዝኾነ ዝመፀ ናይ ሰላማዊ ሰልፊ ካብኡ ግን ነዚ እውን ጥልመት ገይሮም እዮም ከይዶም ማለት ጠሊምና ኢልና ማለት። እቲ ሓይሊ ዕማም ታስክ ፎርስ ሕቡእ ዝነበረ እዚ ዝቐፀለ ግን እዚ ጉዳይ እዚ ጠጠው ከተብልዎ ኣለኩም ተባሂሎም፣ ኣነ እውን ኣብኡ ነይረ ኣብቲ ነቲ ብድሆታት እቲ ስሒቦም ነቲ ጉዳይ ሰላማዊ ሰልፊ ጥራሕ ክግበር ተገይሩ እውን ድሕሪኡ እውን ኣብቲ ኣኼባ ጥራሕ ኣትዮም እምበር ካልእ ከይግበር እዩ ተሰማሚዕና ነርና። ዳርጋ ነቲ ኣብ ፌስቡክ ኹን ወላ ኣብቲ ኩሉ ነገር ከማን ብኣሰና ኣብቲ መደብ ኣብኡ ዝነበረ እዩ። ክትፅሕፍ ኣለካ ንቕድም ክንኣምነካ ተባሂሉ ፅሑፍ ፅሒፉ ስሒብናዮ ኣለና። ሓይሊ ዕማም እቲ ዝተገብረ ታስክ ፎርስ ዝበሃል፣ ኩሉ ሓፋሽ ተሳታፍነት ስታይ ገይሩ ክኸይድ ዝብል እቲ ህዝቢ ተሳቲፉ ኣብቲ ኣኼባ ማለት እዩ። ይስማዕ ዶ ኣለኹ ሓይሊ ዕማም? ያ፣ ያ፣ ትስማዕ ኣለኹ። ኦኬ። ስለዚ እዚ ጉዳይ እዚ ድማ ከምታ ዝደለይዋ ናይታ ግሉፅነት ዘይብላ ሓይሊ ዕማም ታስክ ፎርስ ድማ ዝኾነ ድልየቶም ኮይኑ ማለት እዩ። ኣነ ብወገነይ ግን እዚ ሽማግለ እዚ ከማን ድልየት ኣይነበረን፣ ኣብኡ ሓሳበይ ኣቕሪበ እየ። እቲ ሓሳብ ግን ኣብ በብዓዱ ከይዱ ህዝቢ ተኣኪቡ ባዕሉ ክብል ግን ተፃዒርዎ ነዚ ጉዳይ እዚ በቃ ቃልሲ እዩ ነይሩ። ኣብ መጨረሻ እቲ ዝተደለየ ናብዛ ሽማግለ እዚኣ ክብፃሕ ተኻኢሉ ማለት እዩ ኢልና ኣብ ዓንተቦይ ገሊፅናዮ። ካብ ብዙሓት ሰባት ተመሪፆም ነይሮም፣ ድልየት ኣይነበሮምን። ዳሕራይ ግን ናብ ሸውዓተ ሰባት ተመሪፅና ማለት እዩ። ከድና። ስለዚ እቲ ዘይምርድዳእ ክንረዳዳእ ይግባእ፣ ክንከባበር ይግባእ፣ ስኒትን ሕብረትን ጌርና ኢና ዝግባእ ትብልዮ ዝፀናሕኪ ዝበልካ እሱ እዩ እቲ ልክዕ። ግን ድልየት ኩሉ ኮይኑ ካብ ዘይከደ ንሕና ሕጂ ነዚ ድልየት ኩሉ ሓፋሽ ህዝቢ ኤርትራ ክኸውን ናብ ሕብረት፣ ናብ ሃገራዊ ዕርቂ፣ ናብ ስኒት፣ ናብ ሃባን እንካን፣ ናብ መርሓባን ኣርሕቡን፣ እንካን ሃባን ክንብልን ክንረዳድእን፣ እቲ ኩሉ ዘሎ ጉጅላውን ቀቢላውን ዓሌታውን ሃይማኖታውን ዘይተደልየ ጉዳይ ወጊድ ክንብሎ ክንክእል ዝብል ነዚ ብድሆታት እዚ ድማ ብሓባር ኮንካ ርድኢት ክህልወና፣ ምክንያቱ ፅባሕ ክንዳናገር ንኽእል ኢና። ምክንያቱ ቁኑዕ ይኸይድ ኣሎ ዝብል ነቲ ጉዳይ ይብል። ከምኡ ዝኣመሰለ ነገራት ሚኒስትር ድማ ይመፅእ ፅባሕ ከምዚ ኢሳያስ ሒዝዎ ዘሎ ማለት እዩ። ስለዚ ከነፍቅድ የብልና እንተ ደኣ ጌጋ ኣገባባት ዘይብሉ ከይዱ ማለት እዩ ኢለ ማለት ክገልፅ ዘለኹ። ተስፋ ገብር ቁሩብ ክትርዳእኒ። ታንክ ዩ፣ ታንክ ዩ። ይርዳእና ኣሎ። ንኸይድ ኣለና፣ ንኸይድ ኣለና። ኣልፍ ኣይትስሓቕ። ሓደ ሓይሊ ሕማም ዝኾነ ንኢሳያስ ክንሰርሓሉ ኣለና ሕጂ። ተረዲእካ ኣሎ። ሓይሊ ሕማም ኩርምቲ ዝኾነ ንኢሳያስ። ኣብ ሪጋ ዘለኹም፣ ክንቅጽል ኢና። ተዘይተጋገ ሰንበት፣ 9። ሰንበት። ኣሎ፣ ኣሎ። ሰምበል በላታ፣ ሰምበል። ሰምበል እያ፣ ሰምበል። ሶሪ፣ ሰንበት ደለ፣ ሶሪ፣ ሰምበል፣ ሰምበል 9። ሰላማት፣ ሰላማት ኩሎም ኣለኹ። ስማዕ ኣለኹ። ተይ ኮይና ተራእያትኒ። ሰምበል ወ፣ ሰምበል። ጸገም የለን። ያ። ታንክ ዩ፣ ሰምበል፣ ታንክ ዩ፣ ሰምበል ተዘየላ ክንቅጽል። ካምቦኒ ደኣ እንታይ ድግም ድግም ትብለካ ዘላ ዛሬ ክትቅልጥፈካ። ካምቦኒ ጎን። ክሕጽር ከብላ እታ ሕቶይ ንከዲጃ። ደንጉየ ኣትየ፣ ይቕሬታ፣ እንድሕር ተገሊጹ ኮይኑ ክትሓልፎ ትኽእሉ ኢኹም። እታ ናተይ ሕቶ ሬድ ኦፍ ገይረልካ ኣለኹ እንደ ግን የለኻን። እስከ ናብ ህጁም ሎንግ ታይም። መርሓባ ህጁም። የለኹን ዶ ኣነ? ህጁም። ይስማዕ የለኹን ኣነ? ኣነ የለኹን? ህጁም ኣለኻ ተኾንካ ናትካ። ሓይሊ መንእሰይ ሓንሳብ፣ ኣብ ሪጋ ኣሎ ሰምበል። ደሓን ቁሩብ ኣብ ማይክ ተኣሽሙ ኣሎ፣ ገለ ሕማቕ ነገር ኣሎ ማለት እዩ። ሰማዕኒ ኣለኻ? ቀጽል ሰምበል፣ ሰምዓካ ኣለኹ እሞኒ ቀጽል፣ ቀጽል። ናትካ እያ እታ ሪጋ። ያ፣ ቸግር እንዲኻ ፈቲንካ እታ ሓይሊ መንእሰይ። በል፣ ሕጽር ከብላ ኣነ። ቅልጥፍቲ ሕቶ ንከዲጃ። ይቕሬታ መጀመርያ ደንጉየ ስለ ዝኣተኹ፣ ድሕሪ ሓሊፉኒ ኮይኑ ሸለል ክትብሎ ትኽእል እያ። እንታይ ክትብል ሰሚዐያ ግን፣ እቲ ዝነበረ ግዝያዊ ሽማግለ ነጸብራቕ ኣይነበረን ናይቲ ሕብረተሰብ ወይ ናይቲ ህዝቢ ኢላ እሞ፣ ጽቡቕ እዩ። ነጸብራቕ ናይ ህዝብኻ ሒዝካ ብፍላይ ኣብ ደገ ስለ ዘለና ሕጂ ኣብ ደገ ዘሎ እንዲና ንሓስብ፣ ኩሉ ኣብ ደገ ዘሎ ኮንስቲትዌንት ናይቲ ህዝቢ ነጸብራቕ ዝኾነ ሽማግለን ኣካያድን ክህልወካ ጽቡቕ እዩ። ቅድሚ እዚ ግን እንታይ እቲ ነጸብራቕ ግን መዓስ ክረአ ዘለዎ? ኣብቲ ቃልሲ፣ ኣብቲ ምስታፍ። ኦኬ፣ ኣብዚ ኸ ከመይ ይመስለኪ እቲ ኣብ ሽማግለታት ክትርእዮ ትደሊ ነጸብራቕ ሲ ትርእዮ ዶ ኣለኺ ወይ ወገንኪ ትገብርዮ ጻዕርታት እንታይ ኣሎ? ኢለ ሕጽር ኣቢለ ግን ነው እዚ ናይ ሕቶ ክስታይ ጥራሕ እዩ። ሓደ ዓንቶ GI ገለ ብል ነይሩ እሞ ፍርቂ ደቂቕ መልሲ ክህቦ ንዑ። ኣነ ካብቶም ኣካየድቲ ናይ GI ስለ ዝኾንኩ፣ ሙሉእ ብሙሉእ ጌጋ ሓበሬታ ኣለካ። GI ከም ሰቡ እዩ ተዓዲሙ፣ ተሳቲፉ። ፕሮፌሰር ኣርኣያ ከዓ ከም ውልቀ ሰብ እዩ ኣብቲ ኣካያዲ ሽማግለ ነይሩ። ሰምበል፣ ሰምበል ክቡር ሓወይ፣ ኔርካ ዲኻ ኣብቲ ናይ ሽማግለ? ክንሓተካ ኢና ደሓን። ግዜ ክበካ። ኣብ ሽማግለ ኣይነበርኩን። እታ ናይ GI ኢሉ ዓንቶ ዝጠቕሳ ነበረ ሓደ ግን ንኣፍልጦ ክኾኖ፣ ዋላ ከዲጃ እውን መሊሳትሉ እያ፣ ኣፍልጦ ከም ዘይብላ ብዛዕባኡ። ኣነ ግን ብርግፀኝነት ይነግሮ ኣለኹ፣ ካብቶም ኣካየድቲ ናይ GI ስለ ዝኾንኩ፣ GI ከም ዳሕራይ እቲ ሓሳብ ምስ እቲ ሰልፊ ምስ ተሓሰበ፣ ከም ካልኦት ኩሎም ተዓዲሙ፣ ፕሮፌሰር ኣርኣያ እውን ብውልቂ ከም ውልቀ ሰብ ተዓዲሙ እዩ ኣብቲ ኣካያዲ ሽማግለ ነይሩ። ስለዚ GI እዩ ዘካይዶ ነይሩ ወይ ድሕሪ ዝኩሉ ሸርሕታት GI ነይሩ ዝበሃል ሙሉእ ብሙሉእ ጌጋ ሓበሬታ እዩ ክብሎ ደልየ ነቲ ዝዛረብ ነበረ ሓው። ኣርእስትና ስለ ዘይኮነ የቐንየልና ክብሎ። ሕራይ። ኣብታ ሕቶኻ ክትምልሰልካ ሰውራና እንድሕር ተሸግረክላ ማይክ ኣይትውረዲ፣ ጸጥ ኣብኣ ሕዚኺ። ኦኬ፣ ኣለኹ ዶ? ኣለኹ ኣነ? ሰውራና ሓፍተይ ዕረፍቲ እንድሕር ደሊኺ ሰውራ 61። ደሓን ንቐጽል ሕጂ ዕረፍቲ ሃቡ ኣለኩም። መጺኻ ኣለኻ። ኦኬ፣ ሕራይ፣ እሺ፣ ተዛረብ። ኣለኹ እዚኣ ኣብዛ ሕጂ ዝገለጻ፣ ይስማዕ ኣለኹ ዶ? ይስማዕ ኣለኹ? እወ፣ ትስምዒ ኣለኺ ሓፍቲ፣ ትስምዒ ኣለኺ። ኣብዛ ክቡር ሓውና ዝገለጻ መቸም ናብኡ ክንኣቱ የብልናን። ናብቲ ዝበሃል ሕቶታት ዝኣተወ ንዓይ ብብርሃነ ጃለ ተደዊሉኒ፣ ተደዊሉ እንታይ ደኣ ተንጊኹም፣ እንታይ ደኣ ትገብሩ ኣለኹም? ኣብዚ ሲቪክ ግሎባል እንታይ ይበሃል ኢና ንጽበየኩም ኣለና ዝብል ግን ብርሃነ ጃለ ኣብ ስቶክሆልም ከባቢ እዩ ዝቕመጥ። ንሕና ኣበጊስና ኢና፣ ዶክተር ኣርኣያ፣ ኣነ፣ ካልኦት ኣማኑኤል፣ ካልእ ከማን ኮይና ጀኔቫ ይነቅል ኣሎ ኢልና ነዚ ጉዳይ እዚ ዝብል ግን ብብርሃነ ጃለ ብጭብጢ ከም ዘለና ኣብኣ ክዛረብ ደሊ። እቲ ካልእ ጭብጢ ዘይብለይ ግን ኩሉ ግዜ ከም ተቓላሲት ክዛረበሉ ስለ ዘይደሊ ዓይነይን ብኢደይን ዳህሰስክዎን ዝረኣኽዎን ዘበልክዎን ስለ ዘብል ኣብኣ ምስ ሓተተኒ ኣብዚኣ መጺኡ እቲ ኣካል እየ ኣነ ምስ በለ ግን ከብርሃሉ ይደሊ ማለት እዩ። ኣካልኩም እዩ። ስለዚ ምስ ብሓባር ኮይንና ኢና ነዚ ጉዳይ እዚ ኣበጊስናዮ ከማን ስለምንታይ ደኣ ኢኹም ደንጊኹም ዘለኹም ግን ኢሉ ውሽጣዊ ኣሰራርሓ ናይታ ሽማግለ ክዛረብ ምሳኻ ኣይፍቀድን እዩ። ትፈልጥ እንዲኻ እስኻ ገዲም ተጋዳላይ ኢኻ ኢለዮ ማለት እዩ። እዚኣ ድማ ከም ዘላ ብጭብጢ ዶክተር ኣርኣያ እውን ኣማኑኤል ብርሃነ ጃለ ኣብ ዝቕመጥ ተበግሶ ነዚ ነገር እዚ ጅኔቫ ብገስ ኣሎ፣ ነዚ ጉዳይ እዚ እውን ንበገሰሉ ተባሂሉ ከም ዘበለ ነጊሩኒ ማለት እዩ። ስለዚ ኣይነበርናን ኢልካ እሞ እሱ ብጭብጢ ባዕሉ ግን ኣረጋጊጹለይ። ስለዚ ግን ኣብኣ ኣይነእቱ ሕጂ ኣይልዕማም ኢላ ግን ከም ኣድሚን በቃ ከብርሃልኩም ግን ይደሊ። ኦኬ። እወ። ታንክ ዩ። ሰሚዐ። ኣክቹሊ ኣይመለሰታን እታ ሕቶ። መሊሰያ። እወ፣ ኖ፣ እታ ሕቶ ዝነበረት ኣብቲ ተሳትፎ ናይቲ ዝነበረ ጉባኤ ነቲ ህዝቢ ኤርትራ ዝመስል ሕብሪ ናይ ኣቃውማ ኣይነበሮም እሞ ኣብቲ ዋላ መሪሕነት ናይ ምምራፅ ይኹን ኣብ ቃልስና ግን ብመሰረቱ ኸ እቲ ህዝቢ ኣብ ተሳትፍኡ ካብ ኩሉ ሕብርታት ይሳተፍ ኣሎ ዶ ትሓስብ ዶ? ከምኡ ንክኸውን ተሳታፊ ንክኸውን ኩሉ ህዝብና ኸ እንታይ ትገብርዮ ፃዕርታት ኣሎ እያ ትብል ታሕቶ ተዘይተጋግየ። እወ እወ፣ እሳ ሕጂ ስሒት እያ ፀኒሐ። ቴንክ ዩ ሃይለ እማም ወደይ፣ ሃይለ መንእሰይ። እንታይ ክብል ኢለ እየ፣ ኣብኡ እቲ ኣብ ቃልስና እሱ እኮ እቲ ሽግርና፣ ፀገም ኣለና፣ ሽግር ኣለና እዩ። ፀገማትና ድማ ብግሉፅ ኣይንዛረበሉን ኢና። እንተ ደኣ ኣነ ተፀቒጠ፣ ብሄረይ ተፀቒጡ ኣሎ፣ ሓሚመ ኣለኹ ተኢለ፣ ተኾንካ ሓሚምካ ንዓ ዝሓወይ ምሳኻ ኮይነ እቲ ሕማምካ ከላቐቐልካ ደኣ ኢና ክንብል ዘለና። ሃይማኖታዊ ጨንቂ ኣለኒ፣ ሽግር ኣሎ፣ እዚ እውን ናይ መሰል ሕቶ እዩ። መሰል ሕቶ እዩ፣ እዚ ድማ ሰብኣዊ መሰል እዩ። እሞ እዚ ከምዚ ድዩ? ከመይ ጌርካ ከምዚ ትብል ክትብሎ ኣይትኽእልን። ወገናዊ ኩነታት ናይ ኣውራጃ እውን ተፀቒጠ ኣለኹ ተተባሂሉ ድማ፣ ዋእ፣ ንምንታይ ሓሚምካ ክበሃል ኣይከኣልን። ንምንታይ? ነቲ ሕማማት ዘሎ ብሓባር ኮንካ ከም ደቂ ሃገር ክትፍውሶን መሰላት ክቃለሰሉን መሰላት እዩ። ነቲ ካልእ ወዲ ሃገር ግን ከይረገፅካ፣ ከይጨፍለቕካ፣ ንዓኡ እስኻ ኣልግስ፣ ኣነ እየ ደቀባት ዶ፣ ኣነ እየ ጀማሪ ዶ፣ እስኻ የለኻን፣ ከምዚ እንዳተባሃለ ብዙሕ ዓይነት ነገራት እዩ ዝዝረብን ዝስራሕን ኣብዚ ዲያስፖራ ንሪኦ ማለት እዩ። ብኣካል እውን ከም ተቓላሲት ነዚ ዝቃለሰሉ ማለት እዩ። ምስቶም ምሳይ ነዚ እውን ወጊድ ዝብልዎ ማለት እዩ። ጉጅላውን ኣውራጃውን ነገራት ክንብል ከለና እኮ ኣይሃሉ ማለት እኮ ኣይኮነን፣ ግን ብገባብ መሰል ኣነ እዚ እዩ ክብል እንድሕር ኮይኑ ግን፣ ዋ፣ መሰል፣ ሰብኣዊ መሰል እዩ እንድሕር ተገፊፉ፣ እንድሕር መፂኡ ሓደ ገዛእ ድዩ ወላ ሓደ መፂኡ ዝገዝኦ፣ መሰላት ናይ ኩሉ ነገር ከሊእዎ መሰላት እዩ። ግን ሕጂ ዘሎ ግን እኮ ኩሉ ነገር ካብ ወዲ ሃገር እንዳሓባእካ፣ እንዳጨወኻ፣ እንዳጥፋእካ፣ ወዳሕራይ ንቡር እንዳጥፋእካ፣ ልክዕ እቲ መሰል ናይቲ ውልቀ ገዛኢ ጉጅለ ኢሳያስ ሰዓብቱን ገዛኢ ገበተ ንዕኡ ዝመስል ንሕናን ዓላማናን ክበሃል ከሎ ግን፣ ዋ፣ እሞ ነዚ ወጊድ ንበል ኢና ንብል ዘለና። ስለዚ ኣሎ፣ እዚ ስለ ዘሎ ሕማማት ከኣ እዩ። እቲ ሕማማት ግን ኣገባቡን እቲ ኣከያይድኡን እዩ ቀይሩ እምበሪ፣ ቀደም ናይ ጥንቲ ትሒዙ ፀገማት ክህሉ ይኽእል እዩ። ግን ከመይ ገይሩ ይኸይድ ኢና ንብል ዘለና። ከመይ ገይሩ ከምዚ ይኸውን? ከመይ ገይሩ ወገናዊ ተሲኡ? ባህርያዊ እዩ እዚ ኩሉ ክህሉ፣ ግን ሃገራዊን ሕብረተሰብና ሃገርን ህዝብን ድሕነት ከሎ፣ እሱ ድማኒ ኩሉ እዩ ዘለዎ። ምስ ኩሉ ድማ ተኸቢሩ ክኸይድ ከም ዘለዎ፣ ብሃገራዊ ደረጃ ምትእኽኻብ ሃገር ህዝቢ ኤርትራ፣ ሓፋሽ ህዝቢ ተኣከብ ሃገራዊ ጉዳይካ ክትሰርሕ ክንዲ ምባል፣ ብኣውራጃዊ፣ ብዓሌታዊ፣ ብወገናዊ፣ ብብሄራዊ፣ ብገለ ድሕሪ ኢልካ ግን ፋሕፋሕ ኢሉ ኣሎ ማለት እዩ። ግን መሰል ኣይትሕተት ኣይበልኩን ኣነ ከም ተቓላሲ። መሰል ግን ሃይማኖታዊ፣ ናይ ሰብኣዊ መሰል እዩ። ኩሉ ሸነኻት መሰለይ ዝበለ ከማን ኣብ ጎኑ ኮንካ ኢኻ ወዲ ሃገር ኢኻ ንዕኡ ክትዋጋኣሉ ዘለካ። መሰሉ ተገፊፉ ኣሎ። ስለዚ እዚ ኢና ንብል ዘለና። እዚ ፀገም እዚ ድማ ሕጂ ብፍላይ ተጎሊሁ መፂኡ እዩ። ኣግሂዱ እውን ትርእይዎ ኢኹም ኣብ ፌስቡክ ኹን ኣብ ኩሉ ሜዳያት። ሕጂ ንበይኑ ከፊቱ ሰብ ይኹን እዩ ኣብ ፌስቡክ መፂኡ ይኹን ዋላ ገለ ሜድያ ዝብል ዘሎ ሰብ፣ 2018 ፅባሕ 19 እንታይ ምርኻብ ብዙሓን ይመፅእ ኣይንፈልጥን ስለ ዝኾንና ክንቋፃፀሮ ዘይንኽእል ልጓም ክንገብረሉ እውን ኣይከኣልናን። ቃልስና ቀደም ግን ወላ እውን ከምኡ እንተበለ በቲ መሰረት መልክዕ ብሓባር ኮይኑ ጉዳይ ህዝቢ ኤርትራ ሃገራዊ ኤርትራዊ ሓርነታዊ ቃልሲ እዩ። ንሓርነት ንቃለስ። ግን እዚ ጎሊሁ ሓደ ንሓደ ድረግፅ ነገራት ኮይኑ ብብርትዕነት ነገር እሞ ንሃገራዊ ኤርትራዊ ምቅላስ ኣይከለአን ነይሩ። ሕጂ ግን ንሃገርን ህዝብን ድሕነት እኳ እዩ ተኸሊኡ ዘሎ። ብዓዲ፣ ብጉጅለ፣ ብኣውራጃ፣ ብቀቢላ፣ ብሃይማኖት፣ ብገለ። እቲ ኣግባቡ ግን ኣይሓዘን። ምክንያቱ ሃይማኖት ናይ ግሊ እዩ። ኣውራጃውን ስርዒታዊ እቲ ሕጋውነት ናይቲ ህዝቢ ኣውራጅኡ ክህልዎ ኣለዎ። ሸሞንተ ኣውራጅኡ በብኣውራጅኡ እዩ ዘለዎ። ግን ነንሕድሕዱ ይህን ሚህን ኢሉ ተኸባቢሩን ከይዱ። ስለምንታይ ሕጂ ይበኣስ ኣሎ? ስለምንታይ ንሱ መጀመርያ ይመጽእ ኣሎ? ስለምንታይ ከ ሕጂ በብሃይማኖታት ዘይከባበር ዘሎ? ስለምንታይ ከንብብ ክኽእል ኣለዎ። ሃይማኖታት ኩሉ ክኽበር ኣለዎ። ሃይማኖታዊ ዝኣምን እንተኮይኑ ነቲ ሓደ ሃይማኖት ይጸልእ ኣይኮነን። ኣነ ክጸልእ የብለይን። ኣርባዕተ መጻሕፍቲ እዚ ክጸልኦ የብለይን። ንምንታይ? እምነት ኣለኒ። እምነት ናይቲ ሓደ ከዓ ክኽብሮ ኣለኒ ብክብረት እምበር። ከምኡ የለን ሕጂ። ስለዚ ወላ ኣብቲ ኣኼባ ክትሪኦ ከለኻ ንዕቀት፣ ምዝላፍ፣ ምውራድ፣ ከምዚ የሎ ምርኣይ፣ ከምዚ ክኸውን ከሎ ሕጂ እዚ ዓብዪ ሕማም እዩ። ስለዚ ሽግር ኣለኒ ክብለካ ከሎ ብፃይካን ሓውኻን እንድሕር ክትረድኦ ዘይከኣልካ ሃገርን ድሕነት ህዝብን ክገብር እየ ከዓ ክበሃል የብሉን። ኣሎ ጎሊሁ ነዚ ጉዳይ እዚ ንቃለሰሉ፣ ንስለ ፍትሒ፣ ንስለ ሰላም፣ ንስለ ሃገራዊ ኤርትራዊ ዲሞክራሲያዊት ሰላም ዘለዋ ፍትሓዊት ኤርትራ ክነምፅእ ኣብዚ ተቃሊስና ኣፃኒናዮ ክንከይድ እዩ ዝሓሸ ዝብል ንመፃኢ ወለዶና እዚኣ ክብል ደሊ። ኦኬ፣ ታንክ ዩ። ኦኬ፣ ታንክ ዩ። ህጁም ነይሩ ዓንተወይ ክስታይ ኮይኑ ኣነ ኣይሰምዖን ነይረ። ህጁም ኣለኻ። ህጁም ዋን ናትካ እያ ሬጋ። ህጁም ኣለኻ ዶ? ህጁም፣ ኣነ ስማዕ ኣለኹ እንዲ ኣሕዋት። ህጁም ትሰምዓኒ ኣለኻ? ኦኬ፣ መፂኻ ኣለኻ። ሕጂ እስከ ድምፂ ግበር። ሰላም ሰላም። ሎንግ ታይም። ህጁም ድምፂ የላን። ድምፂ የላን። ክቡራት ኣሕዋት፣ ማይኩም ሎማዓንቲ ከመይ ኮይና ኣላ ማለት እዩ? እዛ ናተይ ከማን ተሓይሽ ቁሩብ ትርብሻ ከም ዘላ ስነግር እያ። ጎን ሕጂ መፅያ፣ ሕጂ መፅያ። ኦኬ፣ ኦኬ። ክዳ ኢኹም ገለ ኮይና ኣላ። ንኩልኩም ካብ ላዕሊ ክሳብ ታሕቲ ሰላም፣ ንሰውራ ከዓ ከም ናይ ተቃላሲት ሰላም ክብለኪ ዘለይ፣ ከምኡ እውን ተቕርብዮ ዘለኺ ናይ ብሓቂ ፅቡቅ እዩ። ግን ኣነ ሓንቲ ሕቶ ዘላትኒ ሲ፣ ናቱ እኳ ፅቡቅ ተዛሪብዋ ነይሩ። ናይ ብሓቂ ኣብቲ ምሉእ ምሸት ዝስማዕክዎ እታ ናይ ናቱ ሕቶ እያ ንዓይ ማሪኻትኒ። ሃገር ኣብ ደሓን ዶ ኣይትደሓን ትብል ሲ፣ ንሕና ኣብ ካልእ ንከታተልና። ኤኒወይ፣ ንስኺ ኣባል ሽማግለ ኢኺ። ንዕርቂ እውን ፈቲንኪ ነርኪ ኣብ መንጎትን ኣረጋይን ኣብተን ደቂ ኣንስትዮን ተኻየደ ምእንቲ ቃልሲ ኢልኪ ክትዓርቂ ፈቲንኪ ነርኪ። ፅቡቅ ተበግሶ እዩ። ኣባል ናይታ ሽማግለ ከም ዘለኺ ከዓ ገሊፅኪ፣ እዚ እውን ፅቡቅ እዩ። ግን ኣባል እታ ሽማግለ ትኾንኪ፣ እዚ ሕጂ ተቕርብዮ ዘለኺ ንብዙሓት ሰባት ንዓይ ተንኪፉኒ እዩ፣ ኣይደኖ ከም ሰብ ናይ ብሓቂ ተንኪፉኒ እዩ። ሕጂ ከዓ እዚ ዓብዪ ዴሞንስትሬሽን ተኻይዱስ እታ ተካይድ ሽማግለ ከዓ ፋሕ ትብል ኣላ። እዚ ልምድስ መኣስ ኢና ነቋርፆ እናበልኩ ክሳቐ ኣምስየ። ንስኽስ እዚ ሎሚ ተቕርብዮ ዘለኺ ርእይቶ ምስኦም ተዘራሪብኪ ዶ ክትፈትሕዮ ዶ ቅድም ፈቲንኪ? ቅድሚ ንዓና ኔጋቲቭ ኢምፓክት ትህብ ማለት ሕማቕ እዩ። ሕማቕ ስምዒታት እዩ ዝስማዓና ዘሎ፣ ብፍላይ እቶም ኣብቲ ሰላማዊ ሰልፊ እተሳተፉ። ምስታ ሽማግለ ተዘራሪብኪ ዶ ንሎሚ ከተቕርቢ ምዃንኪ? ዓይነት ሽማግለ እዛ ዘለኹዋ? ምስታ ዘለኽያ ሽማግለ ሲ ቅድም ፀገማትኩም ፈቲሕኩም ናብ ህዝቢ ክትቀርቢ ምዃንኪ ተዘራሪብኪ ዶ ነርኪ ምስኦም? ዋላስ እንድሕር ዘይተዘራረብኪ ሲ እታ ሽማግለ ከመይ ክስማዕ ኢልኪ ትኣምኒ? ንሕና ኸ ከመይ ይስማዓና እቶም ንሰምዓኪ ዘለና? ተስፋ ናይ ተቓለስቲ። ምኽንያቱ ፍትሒ እንተኾይኑ ሲ ናይ ክልተ ሰሚዕካ ኢኻ ክትፈርድ ዘለካ። ናትኪ ጥራይ ኢና ሕጂ ንሰምዕ ዘለና። ሕጂ እዚ ሎሚ ተዛረብክዮስ ምስኦም ተዘራሪብኪ ዶ? ንዓና ኸ ከመይ ይስማዓና? ነታ ሽማግለ ከመይ ይስማዓ ኢልኪ ትጥርጥሪ? የቐንየለይ ከድጃ ሓፍተይ። ቻው። ኦኬ። ስማዕ ኣለኹ ዶ? ህጁም ትሰምዓኒ ኣለኻ ክቡር ሓው? ኦኬ። ሰላም ህጁም፣ ከመይ ኣለኻ? ነዊሕ ኮይኑ ተጣፊእና። ህጁም ኣብ ስቶክሆልም እዩ፣ ቃልስትና ብፃይና እዩ። እወ ህጁም እንደ ደንጊኻ ግዲ መፂእካ ኮንካ እምበሪ፣ ሓቢረ ነይረ ማለት እዩ። እቲ ካብ መጀመርታ መሕበሪና ድማ፣ እቲ ፀገም፣ እሳ፣ ሓይለ ዕማም፣ ወደይ ሓቢርዋ ነይሩ። ዕለት 31 ወርሒ 8ን ዕለት 1 ወርሒ 9ን ዝኸደት ንፅባሒታ ኣኼባን ኣብኣ ኣተኪርና ኢና፣ ተዛሪበ ማለት እዩ። እዚ ጉዳይ እዚ፣ ከመይ ይመስል ኣብታ ሽማግለ፣ ምስ ተመረፅናላ ሽግር ፀገማትን ክንፈትሕ፣ ፈቲና። ብሓላፍነት ባዕለይ ደልየ ነቶም ሽማግለ ኣኪበ ነቶም ኣብኡ ዝነበሩ ዝመርፁና እውን፣ ዝተቐበሉ ከም ሙሴ ኣምፂኤ ማለት እዩ። ኣብዚ እዩ ዘሎ ምሳና መፂኡ። እቶም ኩሎም ሒዝካዮም ምፃእ ምስ በልናዮ ግን ኣኼባታት ክመላለስ ኣይደልን እየ። ኣነ እኹል እየ። ኣየድልን እዩ ኢሉ ዓፂና እቲ ገባብ እውን ኣየበልና። እታ ሽማግለ እኮ ምልእነት ሽማግለ የብላን ንብለካ ኣለና። ስለዚ ሲ ክልተ ኣነ ጥራሕ ኣይኮንኩን፣ ካልኣየ እውን ኣሎ ስዒድ ተወክል፣ ንሱ ብፅሑፍ ገይሩ እውን ኣቢሉ ኣብ ፌስቡክ ስታይ ኣቢልዎ ኣሎ ማለት እዩ። ነቲ ጉዳይ እዚ ግቡእ ነገራት ይኸይድ የለን ኢልና ነቲ ሽማግለ ናብ ኣገባቡ ሒዙ ክኸይድ ከም ዘለዎ እውን ተቓሊስና ኢና። እታ ሽማግለ ምሉእነት ጌራ ክትከይድን ኣገባብን ኣይከኣለትን ስለ ዝኾነት ነዚ ክብድሆ እየ መፅእ ማለት እዩ። ስለዚ ነቲ ጉዳይ ንሕና ብመሰረት እቲ ምሉእነት ዘይብላ ሽማግለ ክንከይድና ዝብል ብርሃነ ጃለ ምስ ገለፀ ኣብ ስመር ፈረጃስቲክ ነዚ እምበኣር ናይ ግድን ይኸውን እቲ ህዝቢ ተደናጊሩ ፅባሕ እውን ከምኡ ዝኣመሰለ ገይሩ ክኸይድ ኣይነፍቅድን መስለኒ። ብወገንካ እውን ከምኡ ርእይቶታት ተሎ ትብል ዓይነት ተቓላሳይ ኢኻ ፈልጥ እየ። ስለዚ ጠጠው ከብሎ ፈቲና ኣይተኻኣለን። ኣገባብ ጌርና እውን ነዚ ጉዳይ ክንኣልዮ እውን ፈቲና ኣይተኻኣለን። ስለዚ ናይ ግድነት ናብቲ ህዝቢ እውን መፂና ሓበሬታ ሂብና ፅባሕ ምድንጋራትን ከምኡ ዝመሰለ ሽማግለ ኣገባብ ዘይሓዘ ዘየለ ኣለኹ ክብል የብሉን። ስለዚ ቅርፃ ዘይብላ እዛ ሽማግለ እዚኣ ኢለ ገሊፀ ነይረ እሞ ኣብዚኣ በሪሃትልካ ክትከውን ተስፋ ገብር። ብድሆታት ክገብር እዩ መፅየ ዘለኹ። ክንብድሆ ኣለና። እቲ ዘይ ኣገባብ ስርዓት ሒዙ ዘይከይድ ዘሎ። በሪሃትልካ ዶ ህጁም ሓወይ? ታንክ ዩ ታንክ ዩ። እንዳበረ ከይድ ኣሎ። ድሕር ዘይበረ ከዓ ኢዱ ሓፍ ከብል እዩ። ህጁም በሪሃትልካ ክትከውን ተስፋ ንገብር። ህጁም ሓውና ሰሰናዩ ኣለኻ ተኾንካ ሰሰናዩ። ሎሚ እኮ ሓድሽ ተሰምዐና ኣለና። ጎን ጎን ሰናዩ። ሕራይ የቐኔለይ ክብርቲ ሓፍቲ። ኣነስ እንታይ ክብል ደልየ፣ ተስፋ ዘቑርፅ እንዲኺ ትነግርና ዘለኺ። ካብ ሕጂ ሲ እንታይ ኢና ክንፅበ? ማለት ኣብዚ መፅያ ከምኡ ኢልካ ክትነግርና ከለኻስ ሓደ ነገር ከዓ ገለ ምስኡስ ከምዚ ከምዚ ክንገብር ኢና ኢልክና ተትኸድስ ፅቡቕ ነይሩ። የቐኔለይ። ኦኬ፣ ኩሉ ግዜ ሓደ ሓደ በሉኒ ኢኹም፣ ስማዕ ከም ዘለኹ ክተኣማመን። ሓይሊ መንእሰይ ወደይ። ኦኬ፣ እሞ እንታይ ማለት እዩ? ማለት ተቓላሳይ ኣይጎድምን እዩ፣ ኣይቆርፅን እዩ። እዚ ጉዳይ እዚ ድማ እዚኣ ጥራሕ ኣይኮነትን፣ ቃልስና በዚ መቐፀልታን መጨረሻን ኣይኮነን። ካብቲ ኣርባዓታት ኣትሒዝና፣ 41 ኣትሒዙ ብቃልሲ ህዝቢ ኤርትራ ስጋዕ ሕጂ በፂሕዎ ዘሎ እዚ ንሪኦ ዘለና ስለ ዝኾነ ናይ ኩሉ ዓብዩ ንእሽትኡ እዩ እቲ ሓላፍነት። ብሓላፍነት ደረጃ ርኢና ድማ ቀሊል ኣይኮነን ናብ ሓርነታዊ ቃልሲ፣ ማለት መሪር እዩ ቃልሲ ናይ ሓርነታዊ ቃልሲ። ኣብኡ ኮይና ሓላፍነታዊ ጉዳይ ነቲ ህዝቢ ክነብል እዩ ዘለና፣ ክንቃለሰሉ እዩ ዘለና። ሕጂ ህዝብና ኣብ ዓዲግራት ተደርብዩ ስደትን ጥሜትን ዕርቃንን ውርደትን ኣደዳ ሕሰምን እዩ ዘሎ። ስለዚ ዋጋ ዝተኸፈለላ ብቐይሕ ደም ደቅና ድማ ዓሰብ ትርእይዎ ኣለኹም፣ ሃገር ትርእይዎ ኣለኹም። ስለዚ እንታይ ይመስል ኣሎ? ቃልስና ቀፃሊ እዩ፣ ሰላማዊ ሰልፍና ቀፃሊ እዩ። ግን ብሰላማዊ ሰልፊ ጥራሕ ኣይኮነን ዝፍታሕ። ሓደ ካብቲ ንቃልስና መፍትሒ እኮ እዩ እዚ። ግን ንሱ ኢልና ዝገበርናዮ ከዓ ሕጂ እንደገና ኣምፂእካ ታስክ ፎርስ ክካየድ ኣለዎ ኢልካ ተጓይኻ፣ ነቲ ዘሎ ኣብ ዲያስፖራ ዝቃለስ ዘሎ ሕብረት ከይገበርካ፣ ሃገራዊ ዕርቂ ከይገበርካ፣ ዘሎ ረሲዕካ ንስኻ የለኻን፣ እዚኦም ኣሪጎም እንዲዮም፣ ሞይቶም እዮም፣ የለውን፣ ጠፊኦም እዮም። ባዕሉ ዘይበለካ ጠፊኤ፣ ኣሪገ እየ፣ ደኺመ እየ ዘይበለ፣ ብምሉኡ ከም ሃገራዊ ኤርትራዊ ተቓላሳይ ቃልሲ ጌርካ ኢኻ ደኣ እምበር ክትብል ዘለካ፣ ቃልሲ ኣይጭረስን እዩ። ብወለዶ ብወለዶ ሒዙ ሕድሪ እዩ። እቲ ሕድሪ ተቐቢልና ንሕና ቅድሜና ዝነበሩ ኣቦታትና፣ ቅድሚኦም ዝነበሩ ኣቦሓጎታትና፣ ኣቦሓጎታትና፣ ቅድሚኡ ዝነበረ ብፆትናን ኣሕዋትናን ስውኣት ዘካየድዎ ሕድሪ ኣለና። ስለዚ ስለ ሕድሪ፣ ነዚ ሕድሪ ሂቦምና ዘለዉ ከዓኒ፣ ነቲ ኣገባብ ሒዝናዮ ዘለና ሰላማዊ ሰልፊ ሓደ ካብቲ ፍታሕ ስለ ዝኾነ እምበር፣ ኣብ ዲያስፖራ ኦርጋናይዝ ይኹን ሰብ ዕርቂ፣ ሃገራዊ ዕርቂ ይኣውጅ፣ እቲ ሕማማት ዘሎ ወጊድ ንበሎ ይፈወስ፣ ኩሉ ተፈዊሱ ሕብረት ገይሩ ሕብረተሰብ ኤርትራ ድሕነት ህዝብን ሃገርን ይግበር። ኣነ እዚ እየ ዝብል። ኣብ ኩሉ መዳያት ዘብል ግን ኦርጋናይዝ ክትከውን ክትክእል ኣለካ። ኦርጋናይዝ ዘይኮነ እሞ እንታይ ይኸውን? እቲ ጸላኢ ንሕናን ዓላማናን ኢሉ ጎጃጂሉ ብምግዛእ ጎጃጂልዎ እዩ። እታ ክስታይ ገሊኡ ብዓልየት፣ ብሃይማኖት፣ ብቀቢላ፣ ብዓዲ፣ ብኩሉ እዩ ጎጃጂሉ ንርእሱ ምእንታን ብኢደወኖ ንኡ እቲ ዘለዎ ኮረቻ ኮፍ ክብል ብኢደወኖ። ህዝቢ ዝመረፆ ድዩ ኢሳያስ? ኣይመረፆን። እንታይ ደኣ እንካ እንካ እዩ ጥራሕ ተባሂሉ፣ መሰለይ ሃበኒ ተባህለን። ኩሉ ወሲዱ ከዓ ድላዩ ገይሩ። ሕጂ ዝደለኻዮ ዝፈተኻዮ ህዝቢ ገይረልካ ኣለኹ ኢሉ። በቃ ከምኡ ከይከውን ሕጂ ድማ ምድንጋራት እዚ ጠጠው ይበል ኢለ እየ መፅየ ዘለኹ። ስለዚ ንሕና ከም ተቓለስቲ ክንገብሮ ዘለና እዛ ዝብለካ ዘለኹ እያ። ኦርጋናይዝ ኮና ከይጎደምና ንቕድሚት። ኦኬ፣ ቀጽሉ። ታንኪዩ፣ ታንኪዩ። ክንቅጽል ኢና። ካምቦኒ ድየ ዝርኢ ዘለኹ? ከመይ እያ እዛ ናይ ካምቦኒ ትመጽእ ዘላ? ዋይ ካምቦኒ፣ ኣንታ ናይ ብሓቂ ተማሃራይ ናይ ካምቦኒ ኢኻ ነርካ። እዛ ናትካ ሲኻ ካምቦኒ ኢኻ። ጎ። ኣሎ፣ ኣሎ፣ ኣሎ። ኣለኻ፣ ኣለኻ ካምቦኒ። ኦኬ፣ ታንክ ዩ፣ ታንክ ዩ። ኦኬ፣ ኣነሲ እንታይ ምበልኩሲ፣ ብቐዳምነት ተጋዳሊት ኸዲጃ፣ እዚ ትገጥምዮ ዘለኺ ብድሆ ናይ ብሓቂ ሓያል እዩ። ሓያል ምዃንኪ ከዓኒ፣ ኤርትራዊት ሓያል ምዃንኪ ናይ ብሓቂ የሐጉሰኒ ናይ ብሓቂ። እቲ ካልእ እንታይ እዩ? ኣነ ሓደ ነገር ኣሎ ዝገርመኒ። እንታይ እሱ? ኣብዚ ናይ እንታይ ኢልክሲ፣ ጽሒፈዮ ኣለኹ። ሕቡእ ሓይሊ ኣሎ ኢልኪ። እዚ ሕቡእ ሓይሊ ድማኒ ከም ሓይሊ ዕማም ናይ ኣማኑኤል እያሱ ገሊጽክዮ ኣብ ዘረባኺ። ጽሒፈዮ ስለ ዝኾንኪ ኣብቲ ነጥቢ። ሕጂ እዚ ዝበልክዮ ሕቡእ ሓይሊ እሞ ኸዓ ከም ኢሹ፣ ከም ሓደ ነጥቢ፣ ድሓር ከዓስ ከም ህቡብ ኣብ ኤርትራዊ ኣብዚ ናይ ዝኾነ ማስ ሜድያ ፍሉጥ ሰብ ኣማኑኤል እያሱ ሲ፣ ኣብ ብዙሕ ግዜ ምሳኻትኩም ኣብ ጀነቫ ዝቃለስ ዝነበረ፣ ብዙሕ ግዜ ፍሉጥ ፊገር፣ እስማዕ ኣለኹ ዶ ሓቀይ? ኣሎ። ሕቶ ድዩ ዋላ ርእይቶ ኣንታ ካምቦን ሓወይ? በጃኻ ሕር ኣብሎ እቲ ተኣሽሙ። ሓቲትካ ውረድ፣ መዓት ሰብ ኣላ ኣብ ሪጋ። እስማዕ ኣለኹ። ሕጂ ሲ ትስማዕ ኣለኻ። ኣብቲ ንዕኡ ምግላጽክሲ እንታይ ስለ ዝኾነ እዩ ማለት፣ ንዕኡ ገሊጽክዮ፣ ሓደ ሕቡእ ሓይሊ ኢልኪ ምግላጹ ሲ፣ ብኸመይ ኢኺ ገሊጽክዮ? ኣብኡ ክትገልጽለይ ማለት እየ። Thank you. እስማዕ ኣለ ዶ እስከ፣ ሓይሊ መንእሰይ? ኣለኺ፣ ኣለኺ ኣዴና ሰውራ፣ ኣለኺ፣ ኣለኺ። ኦኬ፣ thank you. ሕጂ እንታይ ድዩ እዚ ማለት፣ ከምዚ ጉጅላዊ ገለ ዝብል ትዘራርባ ቁሩብ እቲ ዝተዛረብክዎ ተትደግምዎ ጽቡቕ ነይሩ ኢለ ይሓስብ። ምኽንያቱ ገለ ገለ ቃላተይ ገለ ዘይኮነ ይመጽእ ኣሎ። እተን ቃላት ዘውርደን ፍሉጣት እየን ናተይ ማለት እዩ። እንታይ ኢለ ኣብዚኣ ኣካላት፣ ኣባል እየ ኣነ ምስ በዓል ዶክተር፣ ናይ በዓል ኣብ ኣሜሪካ GI ገለ ኢሉ ምስ ኣምፀአ፣ ኣብዚ ጉዳይ እዚ ብግሉፅነት ብርሃነ ጃለ ኣብቲ ናይ ኤሪትሪያን ስመር ፎር ጃስቲስ ከማን ኣብኡ ብሰሉስ ተራኺብና እዩ መገሲ ናተይ። ብመሰረት እዚ ሽማግለ እዚ ክብል ከሎ እንደገና እውን ንዓይ ደዊሉ ቅድሚ ወርሒ፣ 2 ወርሒ ትኸውን ነዚ ጉዳይ እዚ ኣብሪሂለይ ማለት እዩ። ሕጂ እቲ መበገሲ ናይቲ 31 ጅኔቫ፣ በዓል ዶክተር ኣርኣያ፣ ኣማኒኤል፣ ኣነ ይጅምር ኣሎ እሞ ነዚ ጉዳይ እዚ በቃ ሲቪካዊ ግልባል እንታይ ይበሃል እምበር እቲ ካልእ ውድባትን ገለን ክሰርሕ ኣይከኣለን ኢልና ዝብል እንታይ ኣሎ። ስለዚ እዚ ጉዳይ እዚ ኣሎ ማለት እዩ። እቲ ጉጅለ እዚ፣ ጉጅለ እዚ ነዚ ታስክ ፎርስ እዚ ግሉፅነት ዘይብሉ ዝኸደ ማለት እዩ ኢለ ኣብሪሄ ማለት እዩ። ኣብኣ ግን ክንኣቱ ኣይደልን። ኣብዛ ሕጂ ኣነ ሒዘያ ዘለኹ ኢና ክንምለስ ዘለና። ግን መፂኣ ኣባሉ እየ ካብ በለ እውን ከም ዘይኮነ እውን ኢሉ ምስ ኣበለ እሱ ዝበለና ኢለ እውን ተልዩ እዚኣ ክመፅእ ክእል እዩ ብርሃነ ጃለ፣ ግን ኣይመፀን። ዋላ ኣብቲ ሓንቲ ገዛ እውን ተዓዲመ ከም ጋሻ ኣይመፀን። መሰረት ናይዚኣ መልዓሊኣ ከማን ንሱ ሽማግለላ ከምኡ እውን ኢሉ ስለ ዝገለፀለይ ነዚ ጉዳይ እዚ ሰብ ህዝቢ ክበርሃሉ ኣለዎ ዝብል ከም ተቓላሲት ተበጊሰ መፅየ ሓላፍነተይ እዩ ከብርህ ማለት እዩ። ስለዚ ነዚ እዩ እምበር ሓይሊ እስከ ክብርቲ ጋሻና፣ እወ ቀይሕ ኣለካ ኣለኹ ይብል ኣሎ እሞ ሽምካ ድያ ኣልዒላትካ ኣለኹ ትብል ዘለኻ ክቡር ሓውና? ኣብታ ሓይሊ ዕማም ወይ ኣብቲ ትለዓል ዘሎ ዛዕባ ኣለኹ ትብል ኣለኻ እሞ ኣብ ሪጋ ኢኻ ዘለኻ። ድሕሪ መልሲ ናታ ከልዕለልካ እየ። ክንቅጽል ሓንሳእ እሞ ቁሩብ ደቃይቕ ሃባ ትመልሳ። እንደን ናትካ እዩ እቲ ሪጋ። ጎኦን ክብርቲ ጋሻና። እወ። ሕጂ እንታይ እዩ እቲ ርእይቶን ገለን ኣይኮነን፣ ሕቶን መልስን እዩ። ሕጂ ሕቶ ጥራሕ እዩ ክሓትት ዘለዎ ማለት እዩ። እቲ ጉዳይ ከምዚኣ ስለ ዝበለ ባዕሉ ገሊፅዋ ማለት እዩ። ዶክተር ኣርኣያን ኣማኒኤልን እሱ ብርሃነ ጃለን ተበግሶ ናይታ 31 እዚ ጉዳይ እዚ እውን እዩ ዝብል ማለት እዩ። ስለዚ እቲ ግሉፅነት ዘይብሉ ነይሩ ማለት እዩ። እዚኣ ክብል ክብርሃልኩም ዝደሊ ማለት እዩ ኢለ ማለት እዩ። ሕጂ እቲኣ 10 ግዜ ጉጅለ ነይሩ ዶ ከምዚ ዶ ነይሩ ዝበሃል ኣብሪህናዮ ኢና መችለኒ። ካብ መጀመርታ ትሒዝና መጀመርያ ሰዓት 8 ትሒዘ እሳ ግሉፅነት ዘይብሉ ሕቡእ እንታይ ይበሃል ታስክ ፎርስ ንኩሉ ረጋጊፅካ ድማ ናተይ ስምዑ ዝብል ከም ዝነበረ እውን ተቓሊስና። ስጋዕ ሕጂ እውን ነዚ ጉዳይ እዚ ብሓይሊ ወላ ዘሎ ይሃሉ ወላ ድላያቱ ትግበርታ ስታይ ክትህሉ ኣለዋ ኣላ እያ እዩ እናተባህለ እዩ ዝኸይድ ዘሎ። ኣገባብን ዲሞክራሲያዊ ማእከልነትን ግን የለን። ስለዚ ከም ሕቶ መልክዕ እምበር ከም ርእይቶ ስታይ ላዕሊ ታሕቲ ክብል ኣይደልን። ሓይሊ መንእሰይ እንዳኣለኻ እያ እዛ ገዛ ባዕልኻ። ኦኬ። ኦኬ፣ ታንክ ዩ። ክንቅጽል ኢና። ክቡር ሓውና፣ ሽምካ ምትእስሳር ተጋገ ጽቡቕ እንዳሕር ኣለኹ። ኣነ ትብል ነርካ እሞ ምትእስሳር ኣይበለትን። መን ኢኻ? እንደንታ ሕቶኻ ከዓ ተቕርበልና። ጽቡቕቲ። ሬድ ኦፍ ጌርናልካ ኣለና። ሪጋ ናትካ እያ። ምትእስሳር በታ ኒክኔም ኢና ንፅዋዓካ ዘለና። ኣነ ትብል ነርካ እሞ ምትእስሳር ኣይሰማዕኩን ካብኣ። መን ኢኻ? እንደንታ ሕቶኻ። ኦኬ፣ ኣነ ስማዕ ኣለኹ ዶ ኣዝማሪኖ? ኣዝማሪኖ ስማዕ ኣለኹ ኣነ? ክስማዕ ተስፋ ገብር። ኦኬ፣ ምትእስሳር ትሰማዓኒ ኣለኻን ማለት እዩ ወይ ንበይና ትዛረብ ኣለኻ? እታ ማይክ ሒዝካያ ኣለኻ ግን ድምፂ የለን። ምትእስሳር ብቴሌፎን ዲኻ ኣቲኻ ዘለኻ? ሞቢል ጌርካ ኣቲኻ ዘለኻ? ክንወርደልካ ክልቴና። ስማርትፎን ጌርካ ኣቲኻ ኣለኻ? ምልክት እንድሕር ሂብካ ንስማርትፎን እንድሕር ኣቲኹም ሓደ ሓደ ግዜ ኣይተደየበኩምን እያ ምስ ናይ ኮምፒውተር ማይክሮፎናት። ኦኬ፣ ምትእስሳር ትሰምዓኒ እንድሕር ኣለኻ ክቡር ሓውና፣ ምትእስሳር፣ ምትእስሳር፣ ህጁም ክንመጽእ ኢና ኣብ ናይ ሕቶኻ። ኣብ ሕቶኻ ክንመጽእ ኢና ህጁም። ብርሃነ ኣለኻ ተኾንካ፣ ታንኪዩ ፍትሒ። ኣነ ሰምዓካ ኣለኹ፣ ቀይሕ እሞ ሓንሳ ኣክቦ፣ ንበይኑ ዛረብ ከይህሉ ወይ ንበይኑ ትሕቶ ኣቕርቦ ከይህሉ፣ ሓንሳ ጽናሕ ምሳና እሞ፣ ምሳና ጽናሕ፣ ሕጂ ከልዕለሉ እየ፣ ኣትሊስት ተሰሪሓ። ምትእስሳር እስከ ሕጂ ፈትና ኣነ ክወርደልካ እየ። ኦኬ፣ ትሰምዑ ኣለኹም? ዜሮ ህበካ ኣሎ። ገዛ ኩሉ ሰምዓካ የለን። ምትእስሳር፣ ብርሃነ ሓውና፣ ወፂኻ ተኣቲኻ ኮምፒውተር፣ ወፂኻ እቶ እሞ፣ ኣብ ዝመጻኻሉ ቀዳምነት ክበካ እየ። ክቡር ሓው። ምኽንያቱ ማይክሮፎንካ ወይ ኣብ ፕራይቨት ኣብዚ ዘለዉ ኣድ ገበርካዮም ሰባት እንድሕር ኣለዉ፣ ኣብ ፕራይቨት ፈትና ኻ ማይክሮፎንካ። ማይክሮፎን የላን። ኦኬ፣ ታንክ ዩ። ክንቅጽል ኢና፣ ንጋሻና ሓውና ኣብ ዝተመለሰሉ እዋን፣ እታ ናቱ ሪጋ ክንቦ ኢና ማለት እዩ። ቃል ሕድሪ ኣለኻ ተኾንካ፣ ቃል ሕድሪ፣ ቃል ሕድሪ ናትካ እያ ሪጋ። ቃል ሕድሪ እንድሕር ደየለኻ፣ ኣነ ሰምዖ ኣለኹን፣ ኢዱ ኣይወሰዳን ማይክ ናብ ፍትሒ 11 ክኸይደ። ሒዝዋ ኣሎ ድዩ ኣልፍ፣ ቃል ሕድሪ? ከምቲ ዓንተ ወይ ማይክ ሒዞማ ከለዉ ኣነ ሰምዖም ኣይነበርኩን። ኖ፣ ኖ፣ ኦኬ። ፍትሒ ናትካ እያ ክቡር ሓውና፣ ፍትሒ ሪጋ ናትካ እያ። ፍትሒ ኣለኻ ዶ? ፍትሒ 11። ቢስቱዳ ፍትሒ ፍትሒ ናይ ዶችላንድ። ፍትሒ፣ ኦኬ፣ ማይክ ናትካ እያ ክቡር ሓውና። ኣለኹ ዶ ምሳኹም? ስማዕ ዶ እስከ ሃቡኒ። ኦኬ፣ የቐንየለይ። ይስማዕ ኣለኹ ማለት እዩ። ብምቕዳም ከዲጃ ሰላም ይብለኪ፣ 11 ካብ ጀርመን እዩ። ብኣጋጣሚ ኣብቲ ኣኼባ ኣነ እውን ነይረ እየ። ቅድሚኡ ዝነበረ ግዜያታት ኣብ ልዕሊ እቲ ኣኼባ ተፀዊዑ ዝነበረ ብዙሕ ሕቶታት ከም ኩሉ ደላይ ፍትሒ ነይርኒ ማለት እዩ። ጥርጠረታት እውን ነይሩ፣ ዘይዕግበት እውን ነይሩ። ብዓይኒ ሓቂ ክዛረብ እንተ ደኣ ኮይነ ግና እቲ ኣኼባ ካብ ቅፅበተይ ንላዕሊ ነይሩ። ንዝኾነ ይኹን ኣባል ኣብኡ ዝነበረ ማዕረ ዝኾነ መሰል ርእይቶ ክገልፅ ዕድል ነይርዎ። ዋላ ውግእ ኢልካስ ክልተ ሰባት ኣብ ሓደ ዝወዓሉ ነናቶም ኣረኣእያ ሚዛን ክህልዎም ስለ ዝኽእል እዩ። ዋላ ንዓንተ ኣብ መጀመርታ ክትገልፅዮ ከለኺ በዓል ዕድል ኣይተዋህቡን ገለ ትብሊ ነርኪ። ገሪምኒ፣ ካብቶም ካብ ሰቡ ንላዕሊ ኣበዳዛቕ ዕድል ነይርዎ እዩ። ናብታ ሕቶይ ክኣቱ ግና ከዲጃ ሓብተይ፣ እቲ ኣኼባ ስለ ዘይዕገበኪ ካብቲ ኣኼባ ወፂኺ ኢኺ። ብድሕሪኡ ግና ገሪምኒ፣ ጎይቶም ተሲኡ ኣብቲ ናይ ምርጫ ምስ ኮነ፣ ከዲጃ ዋላ ትውፃእ ደኣ እምበር ክትምረፅ ወይ ክትሰርሕ ድልውቲ ስለ ዝኾነት ኢሉ ከም ሕፅይቲ ኣቕሪቡ ተመሪፂ። ሕጂ እቲ ዘገርመኒ ዘሎ ንዓይ፣ እንተ መቸት ንሓደ ኣኼባ ረጊፀ እንተ ደኣ ወፂአ ክምረፅ እየ ኢለ ኣነ ብወገነይ ኣይምበረፅኩን። ዘየዕለኪ ዕድል እንተ ደኣ ነይሩ ኮይኑ፣ ምስታ ሽማግለ ክትሰርሒ ድልውቲ ምዃንኪ ከማን ካይገረመኒ ኣይተረፈን። ስለዚ እዚኣ ምስኦም ንክትሰርሒ ወይ እንደገና ኣብታ ሽማግለ ክምረፅ ትኽእል እየ ድልውቲ እየ ምባልክስ እንታይ ስለ ዝገደደኪ? ኩሉ ስለ ዘየገድኪ ወፂኽስ ምረፁኒ ምባልኪ እዚኣ ዶ ክትብርህሊ ምኸኣልኪ? ካልኣይ ብዓይኒ ሓቂ ሓደ ነገር ኣሎ ኣሕዋት ወይ ክብርቲ ሓብተይ፣ ኣብ ውክልትኺ ኣብ ቃልሲ ብዝለዓለ እዩ ዝመዝኖ። ሓቂ ካብተን ብሕልና ዝቃለሳ ኩሉ ወፍየን ዝኸዳ ብፀይቲ ኢኺ። ዋላ እውን በዓል ፕሮፌሰር ኣርኣያ ብድሕሪኡ እንተነበሩ ከም ደለይቲ ፍትሒ እንታይ እዩ ፀገም? ምጥርናፋት ናይ ፖለቲካ ውድባት ክህሉ ይኽእል እዩ። ምጥርናፋት ናይ ሲቪካዊ ማሕበራት ክህሉ ይኽእል እዩ። ዋላ 10 ምጥርናፍ ይኹን ጥራሕ ኣብቲ መወዳእታ ብሓባር ኮይኑ ይቃለስ። ስለዚ እንታይ እያ ሽግር? ዋላ ንሳቶም ደበገስዋ ነይራ ትስኾን ናይ ሲቪክ እንተትኾንሲ እንታይ እያ ፀገም? ሕቶ እያ እዚኣ፣ ሕቶ እያ መሪ። ስለዚ ክልተ እንታይ ሕቶ፣ ተቐዳመይቲ ወፂኺ ከንስኺ ስለምንታይ ተመሪፅኪ? ካልኣይቲ ኸ እንታይ ፀገምና ደለይቲ ፍትሒ ተኣኪቦም ከምቲ ፖለቲካ ውድባት ከም ባይቶ ከምቲ ኣነ ንክዕወት ንቃለሰሉ ዘለና ዋላ ሕጂ እውን እንተኾነ እሰብ እውን ብወገኖም ተጠርኒፎም ተተቃለሱ እንታይ እዩ ፀገምና? የቐንየለይ። ተስፋ ገብር ሕቶታተይ ንፅባሕ ክኾና። ኦኬ፣ ሰላም ፍትሒ ሓወይ፣ ከመይ ትኸውን ጥዕና? ነዊሕ ኮይኑ፣ ኣብ ቫይበር ፕሮግራም ካ ንርእየካ ኢና። እቲ ግሩፕ ከመይ ኣለኻ? ከመይ ኣለኹም ስድራ? እወ፣ እቲ ሕቶታትካ ይርድኣኒ እዩ። ምናልባት ደንጒኻ መጺእካ ከይትኸውን ይብል ማለት እዩ። መብዛሕትኡ ከምዚኣ ክትሓቱ ከለኹም ሲ፣ ዋላስ ኔርካ ኢኻ? ካብ መጀመርታ ኔርካ ዲኻ ፍትሒ ሓወይ? እወ፣ ኣሃ፣ ኦኬ፣ ኔርካ። ኦኬ፣ እምበር፣ ተኔርካ፣ ሕፅር ከብላ እየ። እንታይ ማለት እየ፣ እዚ ኣብቲ ኣኼባ፣ ማለት፣ ኩሉ ዘይዕግበታት ነይሩ። ዳሕራይ ኩሉ ሰብ ኣየበለን። ዋላ ኣነ እውን ኣይተዋሃብኩን ዕድል መደብ ክሰርዕ፣ ለበዋ ክህብ፣ እንደገና እውን ኣገባባት ይሰሓት ነይሩ። ድሕሪኡ እውን እቲ ኮፍ ኢሉ ዝነበረ ሰድያ ዝደልዮ ጥራሕ ይግበር ነይሩ። ኢዶም ሓፍ ኣቢሎም ንቕድሚት ዝኸድዎም ከማን ናብዚ ትምፅኡ ይበሃሉ ነይሮም። ዓቕሎም ፀቢብዎም መናእሰይ ናብታ ቅድሚት ጣውላ ዘለዉ እውን በፂሖም። እዚ ምስ ረኣና እውን ጠጠው ኢልና ክንኣሊ ተቓለስቲ ተኸሊእና ማለት እዩ። ብዙሕ ኢድና ኣልዒልና፣ ብዙሕ በጃኹም እባ ኢልና ኣይተኻእለን። እዚኣ እያ ነይራ። ፍትሒ ሓወይ ኣይነበርካን እንድዒ ማለት እንተ ነይርካ፣ ልክዕ ምስ ፍረወይኒ መጨረሻ ስጋዕ መጨረሻ ዲኻ ነይርካ ኣይፈልጥን ማለት እዩ። ግን ኣብዛ ጉዳይ እዚኣ፣ እዛ ኩነታት እዚኣ ብድሕሪት ዲኻ ነይርካ እንድሕር ኮይኑ ደይትሪኦ ነይርካ እምበር፣ ኣብዚኣ ከምዚኣ እያ ነይራ። መፂኦም መናእሰያት ስጋዕ ኣብቲ ጣውላ ከይዶም እዮም። ምክንያቱ ኢዶም ኣልዒሎም ኣይረኣዩን እዮም ነይሮም። ኣይረኣዩን ነይሮም ዘይኮነ ክርእይዎም ኣይደለዩ። እወ፣ እዚኣ ክትሰሓት ዘይብላ ሓቂ እያ። ዘስካሕክሕ እዩ ነይሩ። ምክንያቱ እዚ እንታይ እዩ? እዚ ዝድለይ ዝነበረ ኩነታት ክግበር እዩ። ሲቪካዊ ኣንፃሩ እንታይ ዝበሃል ኣይበልኩን ኣነ። ኣንፃር ሲቪክ ተንቀሳቐስ ምሽ ብሓባር ኮይና ሃገራዊ ኤርትራዊ ባይቶ ንዲሞክራሲያዊ ለውጢ ሃገራዊ ሓይሊ ኣሎ። ፅላል ሃገራዊ ሓይሊ ውድባትን ማሕበራትን ሲቪካዊ እንድዮም ግዲ ብሓባር ዘለና። ከምኡ ዶ ኣይኮነን እዩ ኣብ ኣዋሳ ጌርና ባይቶ ማለት ናብ ባይቶ ከይትምለሱ። ግን ንዓኻ ነቲ እንታይ እዩ ደኣ እንታይ ኣለዎ ድዩ ንዝብል ግን ኣንፃሩ ከም ዘይኮንኩ እየ ማለት። እታ ሓይሊ ሚዛን ናተይ ግን ከምኣ ከላ ክትክበረለይ ይደሊ። ሓይሊ ሚዛን ናትካ እያ፣ ልክዕ በቢ ሓይሊ ሚዛኑ ኣለዎ ሰባት። እዚ እዩ ግን ኣነ ዝሪኦ ዝነበርኩ ግን ፍትሓዊ ኣመራርሓ ናይቲ ኮፍ ኢሉ ዝነበረ ነቲኦም ሰባት ወጅዳን ከማን ተሲኣ እንታይ ዳ ኢና ንገብር ዘለና ኣብዚ ዘለና ጣውላ እኮ ነቶም ኣብቲ ዘለዉ ክንሰምዖም ኢና ኢላ ጠጠው ኢላ። ካብ ካናዳ ዝመፀት እንተደኣ ነይርካ ማለት መጨረሻ ነይርካ። ዳሕራይ ኣነ ዘይዕግበት ገይረ መን ኢሉ? ኣነ ይበልኩኻን ዘይዕግበት ኢለ ኣይተዘራረብናን መስለኒ። ሰላም ጥራሕ ኢና ተባሂልና እምበር ኣይተዘራረብናን። ዘይዕግበት ኮይነ ኣይኮንኩን። ኣነ ንኣረጋይን ለምለም ፀሃየን መንእሰይ ኣብ ብርኪ ናይ ምስታይ ወዲቑ ፀኒሑኒ ጠዋሊ ክንኣሊ ስዒድ ኣደም ሳም ሱሳ ኣብዚኣ እውን ይህሉ እዩ፣ ባዕሉ ከብርሃ ክእል እዩ። ከይዱ ንኣረጋይ ኣምፂዎ፣ ኣነ ንለምለም ሒዝና ምሳና ኣማኒ ለምለም ትበሃል ሓፍትና እውን ምሳና ኣርባዕቴና ኮይንና በጃኹም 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 ኢልና ለሚንና ኢና ንዓርቕ ኢና ነይርና ኣብታ ደገ። ስድሪ እምት ከማን ኣይኮንኩን ኣነ ስጋዕ መጨረሻ እየ ነይረ ፍትሓዊ። ምናልባት ስሒትካ ከይትኸውን እምበር ዘይዕግበተይ ኣይኮነን። ግን እታ ኣነ ርእይቶ ዝሃብኮ ምናልባት ሰሚዕካ ክትኸውን ትኽእል ኢኻ። ከምኣ ኸኣ ነይራ ድቃለሰላ ዝነበርኩ። ንምንታይ እዚ ሓፋሽ ከምዚ ኣኼባ ዝገበርኩሞ ኣብ ጀርመን ፀዊዕኩም ኩሉ ይምፃእ ኢልኩም ሓፋሽ ፀዊዕካ ሽዑ ኩሉ ነገራት ግን ብሓባር ኮይኑ እቲ ህዝቢ ዝተዛትዩ ዝኾነ ነገር ክገብር ከምቲ ዝሓለፈ ኣኼባ ፀዊዕኩምና ነበርኩም ፍትሒ። ሕጂ እዚ እየ ኢለ ኣነ ኣብ ነፍሲ ወከፍ ዓድታት ኣቢሉ ባዕሉ ይመርፅ ወከልቱ። እዚኣ እታ ስታይ ምክንያቱ ኣብ በብዓዲ በብናቱ ስታይ ኣለዎ። ስቶኮሎምን ከባቢኣን፣ ኣብ ጀርመን ከማን ከምኡ ከባቢኣን፣ ኩሉ ከባቢኡ ኣውሮጳ ብምሉኡ። ስለዚ ኣነ ነዚ ተመክሮ ስታይ ስለ ዝነበረ እቲ ፍትሓዊ ኩነታት ኮይኑ ዝረኣየኒ እዚ እዩ። ምክንያቱ ካብቲ 31 ናይ ጀኔቫ እንታይ ይበሃል ሕቡእ ታስክ ፎርስ እንታይ ይበሃል እዩ ቀፂሉ። ስለ ዝኾነ ነዚ ክንብድሆ ክንክእል ኣለና። ዘይግሉፅነት ተቓላሳይ ኣብ ቅድሜና እንታይ ገይሩ ክኸይድ የብሉን ዝብል እዩ ማለት እዩ። ስለዚ ተቐበልክዎ መሰል ናተይ እዩ፣ ዲሞክራሲያዊ መሰለይ እዩ። ኣብ ኣኼባ ካብ መጀመርታ ስጋዕ መጨረሻ ርኢኻኒ ኢኻ። ስለዚ ኣብኡ ከለኹ እዚኣ ክትቅበልዋ ኣላ ኢሎም ሪኦምኒ ስለ ዝኾኑ እዮም ነይረ እየ። ክልተ ከዲጃ ኢና ነርና። ኢንፋክት ተዋቂዑ ማለት እዩ። ኖ፣ ከዲጃ ስቶክሆሎም ተባሂሉ ማለት እዩ። ሎንደን እውን ነይራ። ተቐቢለ እቲ ከምቲ ዝገለፅክዎ ከም ተቓላሲት መሰለይ እዩ። ናይ ሕልና ቃልሲ ንስጋዕ እታ መጨረሻ እቲ ጉዳይ ናብ ኣገባቡ ከነትሕዞ ዝብል ከዓ ተቐቢለዮ ማለት እዩ። ዋላ እውን ዘይዕግበት ገይረ ተተመሪፀ ተቐቢለዮ ዲሞክራሲያዊ መሰለ እዩ። እቲ ዝመርፅ ዲሞክራሲያዊ መሰለ እዩ። እቲ ተመሪፁ ሕራይ ዝብል ከዓ ዲሞክራሲያዊ መሰሉ እዩ ይመስለኒ። ፍትሒ እውን ተጋዳላይ ነርካ ትፈልጦ ኢኻ ማለት እዩ። ስለዚ እዚ እዩ ኣንፃር እቲ ሲቪካዊ ምንቅስቃስ ግን ኣይኮነን ኣነ ነቲ ጉዳይ ዝገብር ዘለኹ። እንታይ ደኣ ነቲ ሕቡእ በር ዘሎ ወገናዊ ፀጊዕነታዊን ዘይተደለየ ዘይሃገራውነት ምትእኽኻብን ቀፃሊ ብዚ ሽማግለ ከምኡ ዝረአ ዘሎ ከምኡ እውን ብጎናዊ ኮይኑ እዚ ክግበር ኣለዎ ተባሂሉ ስታያት ግን እዚ ግን ወጊድ ክብሎ ይደሊ። ምክንያቱ ሃገራዊ ዕርቂ ገይሩ ነቲ ኩሉ መዳያት ሃገራዊ ኤርትራዊ ሕብረት ክገብር ሓፋሽ ህዝቢ ኤርትራ ባዕሉ ስልጣኑ ክመርፅ እሞ እንደገና ነዚ ክገብር እንተኮይኑ ከዓ ኣብዚ ፍትሓውያን ክንከውን ኣለና። ኣብ ቅድሚ ህዝቢ ግሉፅነት ክህልወና ኣሎ። ኩሉ ንሰርሖን ንሪኦን ፅሑፍ ኣሎ፣ ሜድያ ኣሎ፣ ምርኻብ ብዙሓን ኣሎ። እዚ ኣይንብል። ስለዚ እዚ ስርዓት ሽማግለ ዘየበለ ድማ ንዓይ መሰለ እዩ መፅየ ከም ተቃላሲት ነቲ ህዝቢ ከብለሉ ማለት እዩ። እዚ እዩ ዘሎ። ስማዕ ደለኹ? ያ ትስምዕ ኣለኺ። ታንክ ዩ። ኖ፣ ትስምዕ ኣለኺ፣ ፅቡቅ ትስምዕ ኣለኺ። እቲ መድረክ ክቡራት ኣሕዋት ክፉት እዩ። ሕጂ እውን ሽማግለ ዶ እቶም ሓደ ክፋል ዶ እቶም ካልኣይ ኣካል ዶ ገለ ገለ ትብለኹም፣ እታ ሽማግለ ከመይን ናበይን ገፃን ትኸይድ ኣላ ክብርቲ ሓፍትና ተብርሃልና ኣላ። እሳ ኣካል ሽማግለ፣ እቶም ኣካላት ናይ ሽማግለታት ከምኣ ማለት እዩ። ሕጂ እውን ክመፁ ክእሉ እዮም። ከም ሽማግለ ኣላ እንተኮይና ከዓ እቲ ትገብሮ ዘላ ንጥፈታት ሒዛ እውን ክትመፅእ ትኽእል እያ ከም ሽማግለ መጠን። እዚ ዘፀግም ኣይኮነን ክቡራት ኣሕዋት። ሓይሊ መንእሰይ ወደይ ኣብኣ ከብርህ ቅድሚ ነቶም ካልኦት ምሃብካ ዕድል ኣብዛ ናይ ፍትሒ ሽማግለ ዝብል ዘሎ ሕጂ ሰለስተ ሰባት የለዉ፣ ኣርባዕተ ሰባት ብዘይ ቅርፃ ከይገበርናላ፣ ብዘይ ምርድዳእ፣ ብዘይ ዘተን እንካንሃባን ብውሽጣዊ ጉናዊ ደጋዊ ዝኾነ ነገር መልእኽትታት ደብዳቤታት እንዳመፀ መምርሒታት እንዳተባሃ እዚኣ ዘላ ቅርፃ ይገበርናላ። ሰለስተ ሰባት ድማ የለዉ፣ ሸውዓተ እያ ነይራ። ኣብ ከምዚኣ ተንጠልጢላ ዘላ። ስለዚ ከምዚ እዩ እቲ ስታይስና ሽማግለ ሽማግለ ንበል። ኦኬ፣ ክንቅፅል ኢና። ርዱእ ነገር እዩ። እታ ሽማግለ ተመሪፃ ግን የላን። ተመሪፃ ሽዑ ግን እሳ እታ ዘላ እንድሕር ኣላ ኮይና ከዓ ነዚ ሕጂ ዝኸይድ ዘሎ ሓበሬታ ሰሚዓ ክትበራበር ካብቲ ዘላቶ ተሲኣ ነቲ ዝተበገሰትሉ ሒዛ ሕጂ እውን ክትመፅእ እቲ መድረክ ክፉት እዩ። ክቡራት ኣሕዋት፣ ናይ ምትህልላኽ መድረክ ኣይኮነን። እንታይ ደኣ ነቲ ዘሎ ካብ ስምዒት ወፂና ንኩነታትና ክንሪኦ እዩ እቲ ሕቶ። ኩነታትና ንሕና ከመይ ኢና ንመስል ንዝብል ሕቶ ንዑ እዩ ዘሎ ማለት እዩ። እታ ሽማግለ እውን ንኩነታታ ኩነታትና ስለ ዝኾነ ኣላ እንተኮይና ክትመፅእ እያ። ክቡር ብርሃነ፣ ኣይ ቲንክ ተዘይተጋገ ምትእስሳር እዩ ነይሩ። ወፂኻ ኣቲኻ ማይካ ተዓርያ ክትከውን ተስፋ እገብር። ሓይሊ መንእሰይ፣ ኣብዚኣ ሕጂ ቁሩብ ዕርፍቲ ዶ ትበኒ ገለ 10 ደቂቕ? ጠዋሊ፣ ጠዋሊ፣ ጠዋሊ። ካብዚኣ ሓንሳእ ኣፅንሓዮም እሞ ኣብዚኣ 10 ደቂቕ ትበኒ። እዚኣ ፅቡቕቲ እያ። ጠዋሊ፣ ጠዋሊ ክብርቲ ጋሻና። 3 ሰዓት ገይረ ካብ ሰዓት ገለ ነገር ግበሩ፣ ገለ ሙዚቃ ወይ ገለ። እወ፣ ክንገብር ኢና መፅንሒ ክብርቲ ጋሻና። እወ፣ ነዊሕ፣ 3 ሰዓት ነዊሕ እዩ ከማን፣ 2 ሰዓት እኹል እዩ ነይሩ። ዓንተ ወይ ኣልፍ 10 ደቂቕ ጥራሕ ሃቡኒ። ጠዋሊ 10 ክሳብ 10 ደቂቕ ሙስተሪሕ ኮንኪ ተዓረፍትኺ ውሰዲ። ኣዴና ሽኩረን ሓይሊ መንእሰይ ወደይ። ጽዋዓኪ ኢና ደሓን። ኦኬ፣ ዩ ዌልካም፣ ዩ ዌልካም። ከምኡ እዩ ዘሎ እቲ ወረ። ንዓና መሲሎም ብሑጋ ወፁ ኣትዉ ኣለዉ። ሕጂ እውን ናይ ሎሚ ርእስና እውን ክቡራት ኣሕዋት ነስተውዕል እዩ። ነስተውዕል ነቲ ትኸዶ ዘለና ንኸዶ ዘለና ዋናታቱ ከም ህዝቢ ከመይ ጌርና ንኽንከውን ዝምህረና ዓይነት ተመክሮታት። ክብርቲ ጋሻና ተመሊሳ ምሳና ክትህሉ ተስፋ ገብር። ኣብ ሪጋ ይሪኣ ስለ ዘለኹ ሬድ ኦፍ ክንገብረላ ጋሻና ተመሊሳ ኣላ። ናብ መደብና ክንቅፅል ኢና። ናይ መጀመርታ ኣለኹ ሓይሊ መንእሰይ ወዲ። ታንክ ዩ፣ ታንክ ዩ፣ ታንክ ዩ። እሞ ናብ ምትእስሳር ተዘይተጋገ ምትእስሳር እውን ወፂኻ ነርካ ተመሊስካ ኣለኻ። ሓይሊ መንእሰይ ከምዚ እዩ። ሰለስተ ሕቶታት ክቕበል እየ። ዳሕራይ እቲ ርእይቶታት ኩሉ ክትህቡ ንስኻትኩም ገድፈኩም እዩ ማለት እዩ። ርእይቶታት ከም ልብኩም ትህቡ፣ ግን ሰለስተ ሰብ ሕቶ ጥራሕ ክቕበል ደልየ ከም ሓሳብ። መዕፀዊ ፅቡቅ ገይረ ክገብረልኩም እየ ድሕሪኡ። ኦኬ፣ ጠዋሊ ኣብኣ ከለና ክስታ ንገብርና። ህጁም እሞ ሳልሳይ ክትከውን ኢድካ ሕጂ ሓፍ ኣብል፣ ካልኦት ከይቀድሙኻ ሳልሰይቲ ሕቶ ናባኻ ንባና። ምትእስሳር ሕጂ እውን እታ ማይካ ኣይ ሆፕ ኣብ ፕራይቨት ምስ ካልኦት ኣሕዋትና ፈቲንካያ ክትከውን ትሰርሕ ክትህሉ ተስፋ ገብር። ምትእስሳር እንተዘይተጋገ ብርሃነ ኢኻ መስለኒ፣ ሓንቲ ወይ ኣነ ኣለኹ ትብል ነርካ። ማይክ ንዓኻ ክወርደልካ እየ። ታንክ ዩ። ይስማዕ ኣለኹ ዶ ሕጂ? ሰላም ኩልኹም። ኣነ ሕቶ ኣይኮንኩ ክቐርበልኪ፣ ሕቶ ኣይቐርብን እየ። ምክንያቱ ሙሉ ምሸት ሓይሊ መንእሰይ እንድሕር ሕቶ ዘይብሉ ኣብ ርእይቶ ክህብ ኣብሎ። ምኽንያቱ ሕቶ ከምኡ ንገብር ኢና። ሕቶ ዘይብሉ ድሕሪ ሓተቲ ኣብቲ ናይ ርእይቶ መደብ በቃ ሓይሊ መንእሰይ ከም ኣድሚን ትሰምዕ ኣምፂኻ ኢኻ ኖ ብርሃነ ጃለ ብርሃነ ጃለ ብርሃነ ጃለ ክትብል ኣይኮነትን እሞ ናይ ግድነት እዩ። ሕቶ ተለካ ኣቕርብ። ደምሰየ ነቲ ክበሃል ደምሰየ ክሰምዖም ስየ ክሰምዕ ምሳኹም ፀኒሐ። ስለዚ ገለ ርእይቶታት ክምልስ ኣብቲ ርእይቶ ዝወሃብ ክስታይ ክንገብር እሞ ንዓይ ዕድል ተሂብካኒ ክቡር ሓውና ብርሃነ ኣነ እውን ኣለኹ ምስ በልካኒ ሓንሳብ ስምዓኒ ስምዓኒ ከለኻ ኣነ ደሓን ክኣልየኩም ሓንሳብ ከተማእክሎ ከለኻ ዕድል ክወሃብ ኢኻ። ኖ ኖ ኣጆኻ ሓንሳብ ደይበልዎ ነገራት ክበሃል እንከሎ ኖ ኖ ፕሊስ ብርሃነ በጃኻ ሕቶ ሕተት። ኣይተልዕዮን ኢኺ ከተልዕዮ ንገብር እሞ ክቡር ሓውና ሰምዓኒ ኣለኻ ዶ? ኣይሓተትን እየ ኣነ ሕቶ የብለይ። ኦኬ ትሰምዓኒ ኣለኻ ዶ? ንዓይ ትሰምዓኒ ኣለኻ? ሰምዓካ ኣለኹ ሰምዓካ ኣለኹ። ኦኬ ሰምዓካ ኣለኹ። ታንክ ዩ። እንታይ ክንገብር ኢና መስለካ ሕጂ ኣብ መደብ ናይ ሕቶ እውን ስለ ዝኣተና ኣቐዲም ኣቢልካ ሓቢርካና ነርካ ተትኸውን እውን ቅድሚ መደብ ናይ ሕቶ ምእታውና ኣነ ሙሉእ ክስታይ ምሃብኩኻ ነይረ ማለት እዩ። ኣብ ሕቶ ከይኣተና ናትካ ቨርዥን ናትካ ክስታይካ ክትህብ ሽዑ ነቲ ሓታቲ እውን ንዓኻ እውን ምሓተተካ ነይሩ ካብቲ ንስኻ ተቕርቦ ማለት እዩ። ሕጂ ግን እንታይ ኢና ክንገብር ነቲ መደብ ናይ ሕቶን መልስን ዘሎ ፍሎው ክንሕዞ ኣብ መደብ ናይ ርእይቶን ለበዋን ኣለና ግዜ ንዓኻ ቀዳምነት ክበካ ክእል እየ። ኣብ ሪጋ እውን ስለ ዝፀናሕካ ኢድካ ሓፍ ኣቢልካ ንርእይቶ እውን ስለ ዝኾነ እቲ ናትካ ክስታይ ቀዳማይ ነቲ ናይ ርእይቶ ናትካ ክስታይ ከተቕርብ ሓደ ደቃይቕ እውን ክውስኸልካ ይኽእል እየ፣ ፀገም ኣይኮነን። ካብቲ ስኻ ትህቦ እውን ሰባት ንዓኻ ድሕሪ ናይ ርእይቶን መደብን ምውዳእና ሕቶታት ክሓቱኻ ክእሉ እዮም። ተሓታቲ እውን ክትከውን ትኽእል ኢኻ። እቲ መድረኽና ኩሉ ሻዕ ጋሻና ኣፋኒና ርእይቶን ለበዋን ሂብና ምስ ኣፈናናዮ ጋሻና እንድሕር ፍልይ ዝበለ ካብ ገለ ኣሎ ኮይኑ ክሕተቱ እውን ይኽእሉ እዮም ካብቲ ሰማዒ ከምዚ ሕጂ ሒዝናዮ ዘለና ማለት እዩ። ሕጂ ኣብ መደብ ናይ ርእይቶን መልስን እወ ንሓድነት ኣለኻ ተኾንካ ኢድካ ግን ሓፍ ተቢልካ ፅቡቕ ነይሩ ክንሪኤካ መታን ቀዳማይ ክበካ ዕድል ናይ ርእይቶ ክቡር ሓውና ምትእስሳር። ኦኬ ታንክ ዩ ታንክ ዩ። እወ ንሓድነት ኣለኻ ተኾንካ ሕቶ እንድሕር ኮይና ዘላትካ እወ ንሓድነት ሕቶ ዘለኩም ናይ መጨረሽታ ክቡራት ኣሕዋት ናይ ሕቶ መደባት ከይዓፀኹ ከለኹ እወ እወ ኦኬ ሕጂ እውን ክቡራት ኣሕዋት ሓቲተ ሕቶ ኣይተመለሰትለይን ናይ ክስታይን ትብሉ ኣለኹም ተኾንኩም ናይ መጨረሽታ ዕድል ክበኩም ናይ መደብ ሕቶ ከይዓፀኽዎ ከለኹ ናይ ሕቶ መደብ ከይዓፀና ኣብ ርእይቶ ሃበኒ ስርዓኒ ድሕሪ ብርሃነ ስምዓ። ታንክ ዩ የቐኒልና እወ ንሓድነት የቐኒልና ኩልኹም ተሳተፍቲ ገዛ ሓታ ሕቶይ ከ ናይ ዓንቶ ኦኬ ሕቶ ተላትካ ናይ መጨረሽታ ህጁም ዕድል ናይ ሕቶ ሓይበካ ኣሎ። ብርድእ ዝኾነ ሕቶ ርእይቶታት ከይሓወስኩም ሕቶይ ቀጥታ ኣብ ሕቶይ ክኣቱ ዘለና። ታንክ ዩ ጎ ኦን። ኦኬ እታ ሕቶይ ዓንቶይ እንታይ ነይራ መስለኪ ከድጃ ሓፍተይ እቲ ናይ ዕርቂ ናይ ሰላም ብዙሕ እንዲ ክትፍትኒ ሕጂስ ኣብዚ ክትቀርቢ ከለኺ ኢለ እኮ እየ ዓንተወይ እቲ ተኻየደ ዴሞንስትሬሽን ሰላማዊ ሰልፊ ንኩሉ ሰብ ሞራል ሂቡ ነይሩ እንዲ ብዘየገድስ ብዙሕ ሰብ ከዓ ተሳቲፍዎ ነይሩ። እንታይ እዩ ዝፅበ ነይሩ እቲ ሰብ ሕጂ ድሕሪኡ እታ ሽማግለ ክትሰርሕ ትንቀሳቐስ ብዘየገድስ ፈቲንኪ ዲኺ ንስኺ ልክዕ ከምታ ኣነ ኣብ መንጎ ኣረጋይን ለምለም ከም ዝመስል ፀሃያ ማለት ክዓርቕ ፈቲነ ሓያል ዝኾነ ግርጭት ዝነበሮም ሰባት ክትዓርቂ ፈቲንኪ በዚኣ ብምውድዳር ነታ ሽማግለስ ሓቲትክያ ዶ ንዑ ንስራሕ ንዑ ገለ ንበል ህዝብና ንመለሶ ኢልክስ ሓቲትክዮም ዶ? ሓቲትክዮም ዲኺ ኸ ናብዚ ገዛስ ነዚ ርእይቶ እዚ ከተቕርቢ ፈቲንኪ? ምክንያቱ ኣነ ፐርሰናሊ ከምዚ ክሰምዕ እንከለኹ ሞራል ናይ ቃልስኻ ጥራይ ይትንከፍ። ኦፍኮርስ እቲ ቃልሲ ሓያል ስለ ዝኾነ የድፎን እየ ግን ይትንክፎ እዩ እሞ ምስኦም ዝተረዳዲእኪ ዶ ፈቲንኪ ዶ? ሰያ ነይራ ትሕቶ ምስኦም ወዲእኪ እንተ ደኣ ኮንኪ ናብዚ መፂኺ ክትዛረቢ ምናልባት ፅኑዕ ክኸውን ይኽእል እዩ። ወዲእካ ህጁም ሓወይ? ዮሴፍ ወዲእካ? ወዲኡ ኦኬ። ይስማዕ ኣለኹ? እወ ወዲአ ኣነ። እታ ሕቶይሲ ኣይ ዶንት ኖ በሪሃትልኪ ደላ? እወ እወ በሪሃ። ያ፣ እንታይ ኢኺ ምስኦም ዝገበርክዮ እንታይ እዩ? ምስኦም ፈቲንኪ ክትቃለሲ፣ ኣብ ዕርቂ ክትኣቲ ፈቲንኪ ዲኺ ናባና መፂኽስ? ክሳብ ክንደይ እዩ ናብዚ መፂኽስ? እንታይ ፀለዋ ክህልዎ ክእል ነዚ ህዝቢ ኢልክስ ኣብ ግምት እቲኽዮ ዶ? ሽማግለ ክትሰርሕ ኣይከኣልናን ኣይበቓዕናን ክትብልና ከለኽስ እንታይ ፀለዋታት ክህልዎ ይኽእል ኢልክስ ኣብ ግምት እቲኽዮ ዶ? ክልተ ሕቶ እየን። እወ። እስታይ እዩ ማለት ኣብሪሄ ነይረ መስለኒ፣ እፍታ ናትካ እዚኣ እውን ኣብሪሄልካ ነይረ ከምኣ ኢለ። ምክንያቱ እቲ እስታይ ሽማግለ ሰለስተ ሰብ የለን፣ ኣርባዕተ ከዓ ቅርፃ ዘይሓዘት እያ። ወላ ሓንቲ ኣገባብ ዘይብላ፣ ወላ ቅርፃ ይሓዘት፣ ወላ ድራፍት የብላ፣ መሳርሒ እውን ኣየበለትን። ከምቲ ዝመረፃ ህዝቢ እውን፣ እቲ ዝመረፃ ህዝቢ እውን ይከታተላ የለን፣ ናብኡ እውን ኣይተመለሰትን። እዚ ክግበር ፀኒሑ ኢለ መሊሰልካ። እዚኣ ሓንቲ ማለት 3 ወርሒ ስሱ ክግበር እዩ ፀኒሑ ማለት ሲ እቲ ከምቲ ዝበልካዮ ማለት እዩ፣ ዕርቂ ሰላምን ይክትፍትኒ ዘይኮነስ ካብቲ ናተይ ናይ መስርሕ ስታይ ነዚ ዘሎ 157 ሰብ እንድሕር ዘይደቀሰሊ ኮይኑ ከብርሃሉ፣ መብዛሕትኡ እቲ ኣነ ምንቅስቃሳተይ ዕርቅን ሰላምን ፍትሕን ክገብር እየ ዝውዕል። ኣብ መዓልታዊ ስታይ ከምኡ እዩ እቲ ናተይ፣ ምስ ተወለድኩ ትሒዘ ማለት እዩ። ከምኡ እንተዘይከውን ስቕ ኢሉ ሰብ ክዓርቕ ኣይውዕልን እዩ። ሕጂ ንዑ እዩ ዮሴፍ የብል ነይሩ ማለት እዩ። ሓድነት ሰላም ግበሩ ይኣቱ እውን፣ ካብ ሰብኣይ ሰበይቲ ትሒዙ ወላ ቆልዓ ዝተባእሰ፣ ወላ እቲ ጎንፅታት ገለ ኣይፈርሕን ኣትየ ይብል። ሕጂ ፈቲንክ ዶ ኸ ነዚ እዩ ዝብል ዘሎ፣ ስለ ንሱ ስለ ዝርድኦ ማለት እዩ። ናብዚ መፅአ ከዓ ብዓይኒ መልክዕ ብኡ ህጁም ሓወይ ኣይትርኣዮ ኢኻ። ብዓይኒ ነገር ኣይኮንኩን መፅአ፣ ብዓይኒ ብድሆ እየ መፅአ። ብድሆ፣ ብድሆ። ሕጂ ክንብድህ ክንክእል ኣለና። እንዳበዳህና ኢና ነቲ ሓርነታዊ ቃልሲ ክንወፆ ንኽእል። ብግሉፅነት ኩሉ ሽግራትና ነቐምጦ ኢለ እየ መፅአ። ሽግራትና ከዓ ሽግር ህዝቢ ኤርትራ እዩ። ብሓባር ኮይንና ከዓኒ እቲ ፀገም ንፍትሓዮ ዝብል። ስለዚ እታ ኣካል ናይ 31 ሽማግለ እቲ ጅኔቫ ዲሞንስትሬሽን ንሱ ሓደ ካብቲ ቃልስና መበሊ እዩ። ሞራልና ዘውድቕን ሞራልና ንላዕልን ታሕትን ዘብልን ገለን ነገር ክኸውን ኣይክእልን ከም ተቓለስቲ ንሕና። ምክንያቱ ብብዙሕ እቲ ፀገማትን ሽግራትን ኣብ ብዙሕ ሰላማዊ ሰልፍታት ይኹን ኣብ ኩሉ እዚታት ብኡ ሓሊፍና ኢና መፂና ነቲ ዘሎ። መብዛሕትኡ ኣነ ኣብዚ ናይ ሰላማዊ ሰልፊ ዘሎ ክንደይ ዓመታት፣ ገለ ዓሰርተ ክንደይ ዓመት ኣብኡ ፀኒሐ ኣብቲ መብዛሕትኡ ኣብ ኣሰናዳኢት ገለ ማለት እዩ። ስለዚ እሱ ድማ እዩ ሕጂ ኣገባብ ስሒቱ ዝብል ዘለኹ። ስለዚ እዚ ኣካሉ ኮይነ፣ ባዕልኻ እውን ትፈርዶ ኢኻ። እቲ ኣገባብ ዘይሓዘ ክብል ከለኹ ኣብኡ ኮይነ እኮ እየ ነቲ ጉዳይ ክኣልይን ፈቲነ ማለት እዩ። እዚ ጉዳይ እዚ ግን ከምዚ ሕጂ ዝብሎ ዘሎ ናይ ግድን ሽሙ ክለዓል እዩ። ኣብ ኤሪትሪያን ፎር ቸንጅ እዩ፣ ፎር ጃስቲስ ኣልዒሉ እንተ ደኣ ሽማግለ ኣላ ከምዚ እዩ፣ ዳሕራይ ከዓ ንኣብየ ብኡ መሰረት ብምግባር ዝብል ከይዱ ሓደ። ካልኣይ ከማን ናይታ ውሽጣ ሽማግለ እውን ተዛረቢ ኢሉ ዝግድድ እንድሕር ኮይኑ ብርሃነ ጃለ ኣብ ዘሎ ግድነት እዩ ክገልፅ ኣለኒ። ንምንታይ መን እዩ ኢልኒ እንተዘይገሊፀልኩም ካልእ ይዛረብ ኣለኹ ማለት እዩ። ኣብ ሃዋህው ኢኹም ክትከዱ። ከምኡ ከዓ ኣይመርፅን እያ። ዳሕራይ እውን ንሱ እውን ከምኡ ኢሉ ነቲ ኣገባብ ከማን ንሕና ዶክተር ኣርኣያን ኣነን ኣማኒኤልን እውን 31 ከም ዝበገስናዮ ክብል ከሎ ከማን ተረጋገፀ ነገር ከም ዘሎ እውን ተረዲኡኒ። ውሽጣዊ ኣሰራርሓ ናይታ ሽማግለ ግን ጨሪሰ ኣይሃብኩን። ኣይግባእን እዩ ንዕኡ። ወላ ሕጂ እውን ኣብዚ ዝኾነ ነገር ሕቶ ተዘይኮይኑ እምበር ናይ ርእይቶ ጉዳይ ኣብቲ ርእይትኡ ጉዳይ ሂቡ እዩ ክኸይድ። ምክንያቱ ናቲ ዝግባእ ዝበልክዎ ነዚ ህዝቢ መፂኡ እታ ሽማግለ ፅባሕ እዚ ክገብር እየ ኢላ ከም ህልውቲ ኮይና ገባብ ዝሓዘት እሞ ብጎናዊ ኣትዩ እንዳበለ ከሎ መፂኡ ካልእ ድራፍት ፅሒፉ ይህበካ። እዚ ግበሩ፣ እዚ ኣዝዙ ዝብለካ ልክዕ ከምዚ ናይ ኢሳያሳዊ ማለት እዩ። እዚ ግበር፣ ተዘይገበርካ ከዓ ክኣስረካ ኣለዎ፣ ክቐትለካ ኣለዎ፣ ከጥፋእካ ኣለዎ። እዚኣ እያ። ስለዚ ነዚ ከዓ ወጊድ ክብሎ መፅየ ኣለኹ ሕጂ። እዚ ስራሕ እዚ ኣገባብ ዝሓዘ ኣይኮነን። ስለዚ እቲ ሽማግለ ናብቲ ዝመረፆ ተቢሉ ኣገባቡ ክሕዝ ከም ዘለዎ ክኸውን ኣለዎ። ምክንያቱ ሰለስተ ካብቲ ሽማግለ የለን። ኣካላት ሰባት ሲ የለን ክብል ከለኹ ግን ኣብቲ ሽማግለ ኣለና፣ ግን ርእይቶ ርድኢት በበይኑ እዩ ዘሎ። እቲ ሓደ በቲ ካልእ ሸነኽ ብድሕሪት ኮይኑ ዘካይዶ ዘሎ መን እዩ ኣይንፈልጥን ኢና። ወረቃቅቲ ጥራሕ እዩ ግን ዝመፅእ። እዚ መምርሒና ይብለና። ከምኡ ድዩ እቲ ዝተኣምነሉ ህጁም? ንስኻ ትፈልጥ ኢኻ፣ ተጋዳላይ ነርካ ኢኻ። ስለዚ እንታይ ኣገባብ ቃልሲ፣ እቲ ኣገባብ ዲሞክራሲያዊ ማእከልነት ብውሽጣዊ ሕጊ ወረቓት ኣውፂእካ ቅርፃ ጌርካ ብሓባር ርድኢት ጌርካ ተዘይከድካ ከዓ ዘተን ይህን ሚህን እዩ። እዚ ከዓኒ ጌርካ ክፍታሕ እውን ኣይትኸኣለን። ስለዚ ኣነ ከም ተቓላሲት ናይ ግድነት ይኸውን እቲ ህዝቢ ፈሊጡ ተረዲኡ ነዚ ጉዳይ እዚ በዲሁ ፅባሕ ተደናጊሩ ከይከይድ ሓላፍነተይ እዩ፣ ቅድሚ መስዋእትነተይ። ነዚ እዩ ከዓ እምበር ብወገን ማለት ሲ ዕርቂ ትፍትኒ ኢኺ፣ ዕርቂ ክዓረቕ ዘይደለኹ ወይ ከዓ ነገር ክገብር ተደለየ ኮይኑ ኮይኑ ይመፅን። ምክንያቱ ከምቲ ፀገማት ዘጓንፍ ዝፀንሐ መፂእና ኩሉ ንብድሆ ዝፀናሕና ስጋዕ ሕጂ ማለት እዩ። እዚኣ እውን ኮይና ኣላ ማለት እዩ። ስለዚ እዚ እዩ ምሳይ ዘምፅእ ምክንያታት፣ ምሳይ ኣብ ብድሆታት ዘብል ምክንያታት እታ ዘላ ተሪፋ ዘላ ሰባት ዘይርዳእ ዘሎ እምበር ቅርፃ እኮ ኣይኮነትን። ሽማግለ እኮ ኮይና እኳ ከም ሽማግለ ኣይበለትን። እንተ ደኣ ሰለስተ ሰባት ከማን ካብቲ ኣካላት ሰባት ዘይምርድዳእ፣ ሓደ ርድኢት ዘይምህላው ዝመረፃ ሰብ ህዝቢ ዘይቆፃፀራ እዎ እንደገና እውን ነቲ ዝግበኣ ነገራት ከማን ሒዛ እንተይዝኸይድ ኮይና ከይዳ እውን ናብቲ ህዝቢ ወሪዳ እውን ነቲ ጉዱ ግሉፅነት ነገር ስራሕ ዘይትሰርሕ እንድሕር ኮይና እዚ እዩ ዘሎ። ስለዚ ተፃዒሩሉ ብወገነይ ነቲ ገባብ ክትሕዝ ተቓሊሰሉን ኣቢለሉን ብድሆታት ክገብር ከዓ መፅየ ማለት እዩ። ተስፋ ገብር እዚኣ እውን ዓንተበይ ነጊረካ እየ። ስለዚ ምናልባት ኣይዓገብካላን ክትከውን ትኽእል እምበር፣ ስለዚ ሞራልካ ኣይትውደቕ ዮሴፍ። ዘውድቕ ምክንያታት የለን። ቃልስና ቀፃሊ እዩ። ሰላማዊ ሰልፊ ከዓ ንካብ ሓቶታት እዩ። ኣብ ባይታ ግን ድሕነት ህዝብን ሃገርን ንግበር ብግሉፅነት፣ ብፍትሓውያን ኮይና፣ ብርድኢት እቲ ሕማማትና ዘሎ ወጋጊድና ወጊድ ንበሎ። ግን ሕማማት ዘሎ ናይ ኩሉ ሕማም እዚኣ ክብል ደሊ። ክልተ ሰባት ሕቶ ክቕበል ይኽእል፣ ዳሕራይ ግን ናብ ሕቶ። ኦኬ፣ ኣነ ዳርጋ ኣነ ዘለኹ ሓታቲ፣ ግን ሓንቲ ሕቶ ጋሻና ከተፍቅድለይ፣ ብርሃነ ወይ ኣብ ስዊድን ዝቕመጥ ኣባል ናይ GI ግሎባል ሙቭመንት ድዩ ብርሃነ? ተዘይተጋግየ። ኣነ ንዓይ ብርሃነ ጃለ ባዕሉ ደዊሉ ቅድሚ ወርሒ ትኸውን፣ 2 ወርሒ ክኸውን ደዊሉ፣ እንታይ ደንጒኹም? ንሕና ሲቪካዊ ግሎባል እንታይ ይበሃል ዘለና እዩ። ኣተሲእናዮ ኢና ንሕና 31 ጅኔቫ ወርሒ 8፣ ኣነ፣ ኣማኑኤል ዶክተር ኣርኣያ ኣብ ኣባላቱ ኢና። ስለዚ ብሓባር ኮይና ነዚ ጉዳይ እዚ ሲቪካ ይበሃል ክኸውን ከም ዘለዎ ኢልና። እንታይ ኮንኩም ደንጒኹም ኢልና። ውሽጣዊ እንታይ ይበሃል ናይታ ሽማግለ ክበካ መሰል የብለይን ኢለዮ ማለት እዩ። ሕጂ ግን ኣነ ርእይቱ ባዕሉ እንታይ ክብል ተዘይኮይኑ እምበር፣ ሕቶ ጥራሕ እዩ ክሓተኒ ዘለዎ እምበር፣ ንዓይ እታ ዝበለኒ ጥራሕ እየ ገሊፀ ንዓኻትኩም ከብርህ መፂአ። ኣነ ከም ክስታይ ክፈልጥ ኢለ ኣነ ሓታቲ ዘለኹ፣ ንሱ ከም ኣባል ምንቅስቃስ GI ከም ኣባላት ኮይኖም ይኸዱ ከም ዘለዉ ደኣ እምበር ከም ውልቀ ሰብ ኮይኑ ይኸይድ ከም ዘየሎ ሓቢሩኪ። ንስኹም ከዓ ብወገንኩም እቲ ናትኩም ናይ ሓይሊ ዕማም ዘሎ ናትኩም ከ ኣበይ፣ እቲ ናይ ስዊድን ዝነበረ ከመይ ኣለኹም ዓይነት እዩ ነይሩ ማለት እዩ ትሕቶ። ክቕፅል ኣነ ሓንቲ ሕቶ እንታይ ኣላትኒ ብዙሕ ግዜ ኖ፣ ሓይሊ መንእሰይ፣ ነታ ናይ ሽማግለ እምበሪ፣ ነታ ሽማግለስ ደንጒኹም ውረዱ ባባይታ፣ ምፁ እባ ንፅበየኩም ኣለና፣ ኣብ ሲቪካዊ ናባና። ምክንያቱ ኣለና ሲቪካዊ፣ እቲ ካልእ ጉዳይ ሰብ ወድብ ይኹን ካልእ ይኹን ግን ክሰርሕ ኣይከኣለን። ንፅበየኩም ኣለና ኢና፣ ንሕና ኢና እቲ 31 ኣበጊስናዮ ኢልኒ እየ ዝብል ዘለኹ። ኢልኒ ኸ እዩ። ኦኬ፣ ታንክ ዩ፣ ታንክ ዩ። እወ፣ እንታይ ኣነ ከምቲ ክወሃብ ፀኒሐ ከም መብርየ፣ ሕጂ እውን ብርሃነ ሰምዓና እውን ስለ ዘለኻ፣ እስኻ እንታይ ኢልካ፣ ጋሻና እንታይ ኢላ፣ ገለ ገለ ክንብል ንኸነፃሪ ይኮና እቲ መደብ ሒዝናዮ ዘለና። እቲ መደብ ስፍሕ ዝበለ ካባኻን ካብ እታ ጋሻናን ይዓቢ፣ ናይ ህዝቢ ውራይ እውን ስለ ዝነበረ፣ እቶም ኣብኡ ተሳተፍኩም ውልቀ ሰባት ካብቲ ናይቲ ሙሉእ ዕላማ ናይቲ ዝነበረ ውራይ ክትኮኑ እውን ኣይክትክእሉን ኢኹም። እጃምኩም ኢኹም ተበርክቱ፣ ግቡእኩም ኢኹም ትፍፅሙ። ኣብ ናይ ውልቀ ሰባት ግስታይ ጌርና ክንዕቅኖ ኣብ ኢለ ኣይበልኩን፣ ገለ ኣይኮነን ትሕቶ። ኣነ እታ ሓንቲ ካልኣይቲ ዝላትኒ ሕቶ ክብርቲ ሓፍትና፣ ሎማዓንቲ ዝተፈላለየ ግዜ፣ ብዙሕ ግዜ እውን ሰሚዐያ፣ ንሕናን ዕላማናን ትብል። ሕጂ ምስ ሰማዕኩዋ ሰሚዐያ፣ ሰሚዐያ፣ እታ ንሕናን ዕላማናን ኣባና ክፍትሻ ፈቲነ፣ ካብ ኢሳያስ ኣርሒቐ፣ ካብቲ ናይቲ ግዜ ዝነበረ ህዝባዊ ሓይልታት ድዩ ካልእ ዝነበረ እዋና፣ ካብኡ ኣልጊሰ እታ ንሕና ንዕላማና ሕጂ ኣብዚ እዋን እዚ ኣባና ኣብ ደንበ ተቃውሞ ኸ እንታይ ትመስል?